ሳሚ ፍረ ነምበር 1። ይርጋ ግርማ ኣስፋ ዓንቂ ነምበር 2። ሃብቶም ኣማኑኤል፣ ወርቃ ተገረ፣ ኣፈወርቂ ገብረ፣ ተኽሎም ተኪኤ፣ ብርሃነ ፍስሃየ፣ ወርቃ ተገረ፣ ኤልሳ ዘካይ፣ ተኽሉ ኣለም፣ ዘውዱ ገብረኣምላኽ፣ ተስፋይ ተኪኤ፣ ዳዊት ሃብቶም፣ ያዕቆብ ተኽሉ፣ ኣልማዝ ባሲሎስ፣ ኣረይ ኣረይ፣ መልኣከ ገረገር። ሰላም ሰላም ንኩሉ ሰላም ሰላም፣ ከምቲ ዘለኹም ሕጂ ሚካኤል ተመስገን ፈጣሪ፣ ኣንበስ ኣንበሳ፣ ሰናይት ባሊሆ፣ ሸዊት ሃይለ ዛት፣ ወዲ ሓላል መሬት፣ ፊሊ ወዲ ኣስመራ፣ ብርሃነ ፍስሃየ፣ ኣፈወርቂ ገብረሂወት፣ ሚኪ ካሕሳይ፣ ብርሃነ መልኣከ፣ ሙደይ ገብረኪዳን፣ በሽካይ ገብረ ተስዮም፣ ተመስገን ኣምላኽ፣ ሳሚ ቅደም፣ ሰሊሆ፣ ኤልሳ ዘርኣየ፣ መሬት ኣብርሃም፣ ኣሎም፣ ሰሎሞን ምስግና፣ ጀሚላ ዓብዱ፣ ሳሚ ሰሎሞን፣ ፍጹም ደራሲ፣ ኩላኹም ብሓባር። ትርጉም ናይ ሕልምኹም ፈቲሕዎ ጅግና፣ ኣብ መረብ ሰቲት መረብ ኣሊቴና፣ ከመይ ረኺብኩሞ ኣብ ክቢ ጸሮና፣ ሕደጉ ጸም ነገር ኢልናኩም እንዲና፣ ሕደጉ፣ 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 ሕደጉ። ሓለምቲ ጎበጣ በዓል መታለሊ፣ ጅግና ንመሬቱ ብደሆ በሃሊ፣ ኣሻብ ረሲዕኩሞ ናይ ትማል ትማሊ፣ ወሎም ሓማምሎም ሓየት በዓል ዓቕሊ፣ ወሎም፣ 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 ወሎም። ወላ ሕጂ ሰላም ኣለኩም። ድምፂ ሕጂ ሕማቕ ኣሎ። ሕጂ ኸ? ሃሎ ጀሚላ ዓብዱልዋስዕ። ሃሎ ጀሚላ፣ መስመርኪ ሕማቕ ኣሎ። እስከ ሕጂ ኸ? ኦኬ፣ እስከ ሕጂ ከመይ ኣሎ? ዋላ። ካባይ ካባይ እዩ። ኦኬ፣ ሕጂ ኸ እስኪ ድምፂ ናተይ ከመይ ኣሎ? ሰላም ሰላም ኩልኹም። መጀመርያ ከምቲ ልሙድ ከመይ ውዒልኩም? መደብና መደብ ደቂ ሓደ ልቢ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ኩሉ ሰላም ክትብሉኒ ተስፋ ገብር። እቲ ምንታይ ሰላም ከም ትብሉ እውን ኣይጠራጠርን። ሰላም ዝዘርእ እንተሎ ህዝብና ኣብ ዓለም፣ ህዝብና ህዝቢ ኤርትራ፣ መንግስትና መንግስቲ ኤርትራ እዩ። ስለዚ ሰላም ከም ትብሉኒ ተጠራጢረ ኣይፈልጥን። እምበኣር ሕራይ ናይ ሎም ምቸት ኣርእስትና ሓፃርን ፅፉፍን ኣብቲ ደለና ግዜ ወላ ከም ቀዳማይ ክፋል ጌርና ክንዛዝሞ ኢና፣ እንተዘይተዛዚሙ፣ ምክንያቱ እቲ ርእሲ ስፍሕ ስለ ዝበለ። ሕራይ ናይ ሎሚ መደብና ሎሚ ከዓ ሳዕቤናት ኣውራጃውያን ማሕበር ወይ ማሕበራት ወይ ሳዕቤናቱ እንታይ ይመስል? ምክንያቱ ኣውራጃ ማሕበር ክንብል ከለና ንሕና ቀደም ነይሩ ብግዜ ጸላእ ዝኣተወ ኣውራጃ ሓማሴን፣ ሰራየ፣ ኮሎግዛይ፣ ሰንሒት፣ ገለመለ፣ ባርካ ዝብል ነይሩ። እሱ ብባዕዲ ዝመጸ እዩ። ሓቂቁስ ብዞባ ኮይኑ ኣብ ሽዱሽተ ዞባ ተመቒሉ፣ ዞባ ጋሽ ባርካ፣ ዓንሰባ፣ ሰንሒት ተሪፉ ዝነበረ ሕጂ ዞባ ዓንሰባ፣ ዞባ ቀይሕ ባሕሪ፣ ደቡባዊ ቀይሕ ባሕሪ፣ ሰሜናዊ ቀይሕ ባሕሪ፣ ዞባ ደቡብ ተባሂሉ ኣብ ሽዱሽተ ተመቓቒሉ። ንህዝብና ምሕደራ ጥዑም፣ ስሙ ጥዑም፣ ንመንግስትና እውን ጥዑም። ምናልባት ኣብ ዲያስፖራ ግን ብዙሕ ግዜ ተርእዮታት እኳ ተዛሪብናሉ እንተኾንና፣ ሕጂ ግን ኣተኩሮና ኣብኡ ስለ ዝኾነ፣ የማን ዝነበረ ኣወንዚፍካ ንጸጋም፣ ጸጋም ዝነበረ ወንዚፍካ ንየማን እንድዩ። እቲ ናይ ባዕዲ ዝነበረ ኣቋሪጽና ሕጂ ኣብ ነንሕድሕድና ንነቕሓሉ፣ ኣብ ነንሕድሕድና ንመዓዓደሉ፣ ኣብ ነንሕድሕድና ንመያየጠሉ ግዜ ሰዓትን ኣኺሉ እዩ። ምኽንያቱ ንሕና ከም ሃገር ክንቀውም እንድሕር ኮይንና ኣዕኑድ ኣለና። ኣዕኑድና እንተፈሪሱ ኣይክንህሉን ኢና። ስለዚ ኣዕኑድና ከይፈርስ፣ ሳዕቤናት ኣዕኑድ መፍረሲ ዝኸውን ቦምባታት እንታይ ይመስል መሚኻ ምልላይ ኣገዳስነት ኣለዎ። ሓደ ካብኡ ሳዕቤናት ኣውራጃውነት ማሕበር እዩ፣ ዓዳውነት እዩ። ስለዚ ጎደቦይ ጎደቦኻ፣ ዓደይ ዓድኻ ዝበሃል እንድሕር መፂኡ ሓደ ካብቲ ዓነውቲ ዝበሃል እዮም። ግን ብዝያዳ ንሎም ምሸት ኣርእስትና ኣውራጃውነት ማሕበር እንታይ ይመስል እያ ትብል ወይ እንታይ ሳዕቤን ኣለዎ? ሳዕቤናት ኣውራጃውነት ማሕበርሲ እንታይ ይመስል እዩ? ስለዚ ኣብዛ ኣተኪርና እቲ መግለፂ ቅድም ንዓኹም ክበኩም እየ። ብዙሓት ስለ ዘለኹም ሎሚ ከምታ ድደልያ ኮንኩም ኩላኹም ሃይ ትብሉ ኣለኹም። ቻርጅ እናገበርካ ግደፍ፣ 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 በረኸት ግደፍ፣ በረኸት ግደፍ። ወያነ ካብ ሽረ ከማን ከየዝልቑ ሓንሳብ። ዓራይ ክበኩም እየ። ሕጂ ዓቕሊ ግበሩ ጥራይ መስመር። ብፀይቲ ዘውዲ ገብረ ኣምላኽ በዓል ሓንቲ በትሪ። ብፀይቲ ዘውዲ ገብረ ኣምላኽ መስመርኪ የለን። ዓራይ ኣብ ካልእ ክንሰግር ኢና። ኣሕመድ ዑስማን፣ ኣሕመድ ዑስማን፣ ኣሕመድ ዑስማን፣ ንስኻ እውን መስመርካ ይሰርሕ የለን። ሓራይ ኣብ ካልእ ክንሰግር ኢና። በዓል ሓንቲ በትሪ። ዘውዲ ገብረ ኣምላኽ መስመርኪ ኮኔክት ይብለና ኣሎ። ምትዕርራይ ክትገብርሉ ብትሕትና ንላበወኪ። ኣይሰርሕን ኣሎ፣ ኮኔክቲቭ ጠጠው ይብል ኣሎ። ርግፀኛ እየ ግን መስለኒ ብኣኺ እዩ። ሓራይ ኣሕመድ ዑስማን ኣባኻ ክሰግር እየ፣ እስኻ እውን። ኦኬ። ኣሕመድ ዑስማን፣ እሞ ናተይ ማለት እዩ። ንስኻ እውን ኮኔክት ይብል ኣሎ፣ መስመርካ ኣይሰርሕን ኣሎ። ዘውዲ ገብረ ኣምላኽ ተቐቢለ ከለኹ ግን ኮኔክት ኢለ ኣብሎ። ስለዚ ካባይ ከይከውን ኣነ ሓንሳብ ክጽበዩ ኢኹም ማለት እዩ፣ ወይ ክፍትን እየ። ሓራይ። በይ በይ ይብል ኣለኹ። እስኪ ክፍትን እየ። ገነት ተኽሊት መስመርኪ እውን ኣይሰርሕን ኣሎ። ስለዚ ካባይ ማለት እቲ ጸገም ሓንሳብ ዓቕሊ ግበሩ። እስኪ ሓንሳብ ክፍትን እየ ወዲ ክንፈ። ኦኬ። ስለዚ ካባይ ስለ ዝኾነ ቁሩብ ደቓይቕ ክትጽበዩኒ ኢኹም። ምትዕርራይ ክገብር እየ ማለት እዩ። እስኪ ስጋብ ምትዕርራይ ትገብር ገለ ሙዚቃ ከስምዓኩም እየ። ኦኬ። ኦኬ። ሜሪ። ኦኬ። ኣይ። ሽጋም ምትዕራይ። ኣንታ ህርመት ሰጢሙ ቅኒቱ፣ ዓይኒ ህዝቢ ናብ ሓደ ኣንፊቱ፣ ርጉእ ንፋስ ኣየርና ብሒቱ፣ ቅርዓት ዶብና ሰላም ተኣንቢቱ፣ ጥዑም ዜና ደጊም ተበሲሩ፣ ተኽሊ ጽልኢ ስሩ ተበንቂሩ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ብሓድሽ ምዕራፍ ጀሚሩ ኣሎ ሱብ፣ ጥምረት ክልተ ህዝቢ ነቒላ ድሮ። እታ መርከብ ፍቕሪ ጻማ ሕሉፍ ዓቕሊ፣ ካብ ኣስመራ ንኣዲስ ኣበባ፣ ብርሃን ኢሉ ናይ ሰላም ሕዮባ፣ ፍቕሪ ኮይኑ ሰላም ኮይኑ ዕልልታ ጨብጨባ፣ ፍቕሪ ኮይኑ ሰላም ኮይኑ ዕልልታ ጨብጨባ። ካብ ኣስመራ ንኣዲስ ኣበባ፣ ብርሃን ኢሉ ናይ ሰላም ሕዮባ፣ ፍቕሪ ኮይኑ ሰላም ኮይኑ ዕልልታ ጨብጨባ፣ ሓጎስ ኮይኑ ደስደስ ኮይኑ ዕልልታ ጨብጨባ። ናፍቖት ውሽጥና መዕለቢ ረኺቡ፣ ፍቕሪ ኣሰኒፉ ጽልኢ ዱቢቡ። ሰላም፣ ሰላም፣ ሰላም ኮይኑ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ተቐይሮ ሓድሽ ዘመን፣ ዘመን ራህዋ፣ ምልኣት ሓበን፣ ልዙብ ቅኒት፣ ሓደ ረምታ ኣሃዱ ኢሉ ምቁር ዛንታ፣ ዜና ቅሳነት ሰፊኑ ደስታ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ስጉሚ ናይ እግርና ናብ ሓደ ከምርሕ፣ ፍቕሪ ተቐሚጥና ተኣምር ክንሰርሕ፣ ባዕልና ንሽምገል ጓና ዘይንደሊ፣ ብሕብርን ብምስልን ደቂ ሓደ ዘርኢ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ደወል ናይ ሰላም የድሊ ኣሎ፣ ባህጊ ህዝብታት ሰሚሩ ኣሎ። ሓንሳብ ዓቕሊ ግበሩ፣ ናይ ኮነክሽን ቴክኒክ ጉዳይ ኣጋጢሙ ጸኒሑ። ድውለልኩም እየ በብሓደ፣ ሓንሳብ ዓቕሊ ግበሩ። ብጸይቲ ዘውዲ ገብረ ኣምላኽ ኣልዕልና። ሕጂ እንተተበላሹ ምናልባት ደጊምና ክንሪኦ ኢና። ሃሎ ብጸይቲ ዘውዲ። መርሓባ በዓል ሓንቲ በትሪ። መርሓባ መርሓባ በዓል ሓንቲ በትሪ፣ ከመይ ኣምሲኺ? ኣላህ ይመስገን፣ ከመይ ኣምሲኻ? ከመይ ኣምሲኻ ምስ ሰራዊትካ? ምስ ሰራዊተይ 200 ካብ 100 እዩ ዘሎ ሕጂ ዘመን እዚ፣ ጥንቀቕ በሊ ኢኺ። 200 ካብ 100። በስመ ኣብ ወወልድ ወመንፈስ ቅዱስ። እሞ ኣነ ሓንቲ ሚእቲ ቁጽርካ ሰለስተ ግበራ። ከማ እናበለት ናብ 1000 ክትድይብ እንድያ፣ ናተይ ግን ኣብ ክልተ በጺሓ ዘላ ሕጂ፣ 50 ዝነበረት ወሲኻ 50 ድሮ። ሕራይ ብጸይቲ ዘውዲ፣ እንታይ ክትብልና ብዛዕባ እዛ ኣርእስትና? ሳዕቤን ኣውራጃነት ማሕበር እንታይ ይመስል ወይ እንታይ እዩ? እወ፣ ብጣዕሚ መቸም ወዲ ሓደ በትሪ፣ እታ ልቢ ናይ ኤርትራውያን ኣጸቢቕካ ጌርካ ጸቢቕካ እንዲኻ ትፈልጣ። እታ ልብና ከማ ማለት እዩ። ብመጀመርያ እንቋዕ ነዚ ናይ ሰላም ሃዋህው ወረን ውግእን ወረ ውግእን ኣብቂዑ እንቋዕ ናይ ሰላም ንፋስ ነፈሰልና። ንኩልና ህዝብታት ኣብ ቀርኒ ኣፍሪቃ ንርከብ፣ ንምሉእ ህዝቢ ኣፍሪቃ፣ ንምሉእ ዓለምን ሰላም፣ ሰላም ጸጋ እዩ፣ ሰላም በረኸት እዩ፣ ሰላም ክብሪ እዩ። ንመጀመርያ ንወዲ ሰብ ክትረኽቦ ከለኻ ኢድካ ወስ ኣቢልካ ሰላም ኢኻ ትብሎ። ሰላም እንተዘይበለካስ እንታይ ደኣ ኮይኑ ሰላም ከይበለኒ ከይዱ ኮሪ ዶ ኮይኑ እኳ ትብል። ሰላም ፍቕሪ ኣብ መንጎ ሰላም ግበረልና ብል። ኣሜን። ሕጂ ካብዚኣ ቀጺለ እዛ ጠቒስካ ዘለኻ ኣርእስቲ ናይ ኣውራጃ። ኣነ ቅድሚ ሕጂ ተዛሪበላ ነይረ። ኣውራጃ ኣብ ግዜ መግዛእቲ እንግሊዝ እዩ ኣብ ሃገርና ኣትዩ። ሕጂ እንግሊዛውያን ቀዳማይ ኩሎም ምዕራባውያን ሃገራት ኣብ ሃገሮም ሰላም ኣስፊኖም ሰላም ምዕባለ ከም ምዃኑ ስለ ዝኣምኑ እዚ በጺሖሞ ዘለዉ ደረጃ ምዕባለ ኣብ ሰላም ስለ ዝነብሩ ዘለዉ ጥራይ እዮም። ንዓና ግን ነዞም ህዝብታት ናይ ኣፍሪቃ ይኹን ነዚ ህዝብታት ናይ ዓለም ኣብ ሰላም ክንነብር ኣይደልዩናን እዮም። ምኽንያቱ ንሶም ህላዊኦም ዝረጋገጽ ኣብ ቅልውላውን ኣብ ኲናትን ኣብ ዘይምርግጋእን ንህዝቢ ብዓሌት ብሃይማኖት ብኣውራጃ ጎዚኻ ጎዛዚኻ ድሕሪ በታቲንካዮ ንስኻ ናብዛ ዓዶም ኬድካ ዘድልየካ ንብረት ዘሚትካ ንዓድኻ ትመጽእ። ኤውሮጳ ፈቲና ጸሊእና ብገንዘብ ናይ ኣፍሪቃውያንን ብጉልበት ናይ ኣፍሪቃውያንን እያ ኤውሮጳ ተሃኒጻ። ኣሜሪካ ኩሉ ንብረት ኣብ ኣሜሪካ ዘሎ ዝተዘምተ ንብረት ናይ ውጹዓት ህዝብታት ናይ ሙሉእ ህዝቢ ዓለም እዩ። ስለዚ በዚ ስለምንታይ እየን ግን ከምዚ ገይረን ንሰን ነዚ ኩሉ ጸጋታት ናይ ዝውጹዕ ህዝብታት ናይ ሙሉእ ህዝቢ ዓለም ክጉትኦ ክኢለን ድሕር ኢልና እታ መጀመርያ ዝጥቀማላ ስልቲ መቓቒልካ ግዛእ ነቲ ዘሎ ህዝቢ፣ divide and rule። እዚኣ ከም ስልቲ እየን ዝጥቀማላ ኣብ ዝኾነ ይኹን ሃገራት እየን። ኣባና ከዓ ከማይ ተጠቒሙ እንግሊዝ ምፅእ ኢሉ ምስ መፀ ድሕሪ መግዛእቲ ጥልያን፣ መግዛእቲ ጥልያን እኳ ሓደ ፋሽስታዊ ስርዓት ግፍዒ ኣብ ልዕሊ ህዝቢ ኤርትራውያን ዘውረደ ሕማቕ እንታይ እሞ ቁሩብ እኮ ነዚ ቆርበቶም ቀሊጥናስ ጫማና ጌርና ክንከይድ ኢና ኤርትራውያን ዝብል ዝነበረ ኣዝዩ ግዕዙይ ዝኾነ መግዛእቲ ጥልያን እዩ ንዓና ኣጋጢምና። ዕድልና ኮይኑ ንሱ ብድሕሪኡ ከዓ እንደገና መግዛእቲ እንግሊዝ መፂኡ ከዓ ዝኸፍአ። እዚ ህዝቢ እዚ ክፀዓት ስለ ዘይክእል ነዚ ህዝቢ እዚ ክትሕዞ እንድሕር ኮይንካ እንታይ ክትገብሮ ኣለካ፣ ክትገማምዖ ኣለካ ኢሉ ነዛ ምግምማዕ ናይ ኣውራጃ ኣምፂዋ ማለት እዩ። ሕጂ ሓማሴን፣ እኩለጉዛይ፣ ሰራየ፣ ሰንሒት፣ ጋሽ ባርካ ዶ ናይ ኖርዘርን ሬስት ዶ ገለ ማለት ኢሉ ኣውራጃታት ዝመቃቀለን ብመሰረቱ ነቲ ብኡ ዝነብር ዘሎ ህዝቢ ከም መንነት እዩ ገይሩ ኣረዲእዎ፣ ከም መንነቱ ከም ምዃኑ፣ እቲ ኣውራጃ ከም መንነቱ። ኣውራጃ ግን ብመሰረቱ መንነት ኣይኮነን። ኣውራጃ ሪጅናል ኣድሚኒስትሬሽን ወይ ምሕደራ እዩ። ሕጂ ንሕና ብፍላይ እዞም ሓንቲ ብሄር ናይ ትግርኛ ንዛረብ፣ ቋንቋና፣ ባህልና፣ ስነ ምግባርና ሓንቲ ዝኾና ብሄረ ሓማሴን ማለት ኣውራጃ ሓማሴን፣ እኩለጉዛይ፣ ሰራየ ሓደ ህዝቢ ኢና። ሓደ ብሄር ናይ ኤርትራ ኢና። ሓንቲ ቋንቋ ኢና ንዛረብ። ነዚ ግን ብኸመይ ትገማምዖ ነቲ ህዝቢ? እቲ ሃይማኖትካ ኣውራጃ እዩ ትብሎ፣ እቲ መንነትካ ኣውራጃ እዩ ትብሎ። ኣብ ክንዲ ንስኻ ሓደ ኣካል ናይ ኤርትራዊ ዜጋ ኮይንካ ብሄር ትግርኛ ኢኻ ትብሎ፣ ብኩዕሶ እግሪ እዮም ጀሚሮምና ንዓና። ሓማሴን እምባሰይራ እንዳተባህለ ክንደይ ሰብ እዩ ተባሊሱ ብኩዕሶ እግሪ። ኩዕሶ እግሪ ካብ ቀንዲ ታርጌት ዕላማ መግበሪ ንህዝቢ ኤርትራ ንምብትታን ብኣውራጃን ብዓሌትን ብኣውራጃት ምስ ዝመፀ ማለት እዩ። ስለዚ ኣውራጃ it is a regional administration ምሕደራ ደኣ እምበር መንነት መግለፂ ናይ ሓደ ህዝቢ ብምንም ተኣምር ኣይከውን እዩ። ንሕና መንነትና ኩሉ ግዜ ንብላ ንሕና ኤርትራውያን ኢና። ሓንቲ መንነት እያ ዘላህና። ሓደ ሰብ ሓንቲ መንነት ሒዙ ክኸይድ ዝኽእል፣ 20 መንነት ሒዝካ ክትከይድ ፈፂምካ ኣይትኽእልን ኢኻ። ኣውራጃ መንነት ኣይኮነን ብምንም ተኣምር። ኣብ ኤርትራ ትሽዓተ ብሄራት ኣለዋ። እዘን ትሽዓተ ብሄራት ብምሉአን ሓደ ልቢ ኢና ንብለን። ሓንቲ መንነት እየን ዘለወን፣ ኤርትራዊ መንነት፣ ካልእ የለን። ኣውራጃዊ መንነት ዝበሃል የለን። ኣውራጃዊ ኣተሓሳስባ እቲ ዝኸፍአ ኣዝዩ ሓደገኛ ኣብ ፀቢብ ዓንኬል እዩ። ዋላ እቲ ኣተሓሳስባኻ ኣስፊሕካ ንክትርኢ ከማን ብሃገር ደረጃ ብኣህጉር ደረጃ ይኹን ዋላ ኣብ ዓለም ዝካየድ ዘሎ ኩሉ እንታይ እዩ ናበይ ገፀ ይኸይድ ኣሎ ኢልካ ንዓኻ ንክትሓስብ ኣይገብረካን እዩ። ኣብ ምንታይ እዩ ዘብለካ? ኣብቲ ፀቢብ ዝኾነ ኣተሓሳስባኻ ናይ ኣውራጃኣዊ ጥራይ እዩ ዝቆርነካ። እቲ ኣተሓሳስባኻ ብጣዕሚ እዩ ዝፀብብ ንገዛእ ርእሱ። እስኻስ ሕማም ናይ ሓማሴን እንድሕር ኢልካስ ሓማሴንን ኣከባቢኣን እንታይ ክትመስል ክትብል ኢኻ ትነብር። ኣብ ክንዲ ኤርትራን ህዝባን እንታይ ይመስል፣ ኤርትራ ምስ ጎረባብታ ዘለዋ ዝምድና እንታይ ይመስል፣ ኣብ ውሽጢ ኤርትራ ዘሎ መሰረታዊ ረብሓታት ኣብ ሙሉእ ኤርትራ ዘሎ ኣነ ከመይ ገይረ ነቲ ሃብትን ፀጋታትን ናይ ሃገረይ ዝጥቀመሉ ይኽእል፣ ኣነ እንታይ ዕድላት ይረኣየኒ ኣሎ ኢልካ ክንዲ ትሓስብ ኣብታ ፀባብ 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 ዓንኬል ኣተሓሳስባ ኣብታ ናይ ሓማሴን ጥራይ ተቆሪንካ ትተርፍ ወይ ኣብቲ ናይ ሰራየ ዶብትን ኣኩሎ ጉዛይ ዝበሃል ዘሎ ስቕ ኢልካ ተቆሪንካ ኣዝዩ ፀቢብ ዝኾነ ኣተሓሳስባ ኣርሒቕካ ንኸይትሓስብ ዝገብር ክልተ የዕንትኻ ዝዕውር ድፉን ዝኾነ ኣተሓሳስባን ስምዒታትን ዘሕድር ኣብ ህዝብታት ኣውራጃዊ ስምዒታት እዩ። ብፍላይ መንእሰያት ኣነ ዝብል ካብ ከምዚ ፀቢብ ኣተሓሳስባታት ዝፀቢብ ኣተሓሳስባታት ትሕተ ሃገራዊ ኣተሓሳስባ ንሓንጎልካ ደቂሱ ትሕቲ መሬት ኣትሪፉ ከም ሰብ ኣስፊሕካ ንኸይትርኢ ዝገብር ዓይንኻ ዝዕምትን ዓይንኻ ዝሽፍንን ሕማም ስለ ዝኾነ ካብዚ ሕማም እዚ ነፍሲ ወከፍ ሰብ ክገላገል ክኽእል ኣለዎ። ካብ ትሕተ ሃገራውነት ነፃ ክንከውን ኣለና። ካብዚ ፀቢብ ኣተሓሳስባታት ሓራ ነፃ ክንከውን ክንክእል ኣለና። ንሕና ብመጀመርያ ብሃገር ደረጃ ክንሓስብ ክንክእል ኣለና። ሃገር ኢና፣ ሓደ ህዝቢ ኢና፣ ሓንቲ ኤርትራ እያ ዘላህና። ኤርትራውያን ኢና፣ ካልእ መንነት ዝበሃል ነገር የብልናን። ብሃገርካ ትሓስብ እንድሕር ኮንካ፣ ብሃገርካ ትኮርዕን ትሕበንን እንድሕር ኮንካ፣ ንሃገርካ ኣፀቢቕካ ትፈልጣ እንድሕር ኮንካ፣ ነተን ትሽዓተ ብሄራት ታሪኸንን ኣመፃፅአንን ኩሉ ትፈልጥ እንድሕር ኮንካ፣ ከመይ ኢላ ኤርትራ ከም ሃገር መፅያ ኢልካ ትፈልጥን ትትንትንን እንድሕር ኮንካ፣ እቲ ኣረኣእያኻ ይሰፍሕ እምበር ይምዕብል እምበር ንታሕቲ ገፅካ ኣይትድቁስን ኢኻ። ብዛዕባ ሓማሴን ክትዛረብ ትውዕል ኮንካ ግን ካብ ሓማሴን ሓሊፍካ ትፈልጦ ነገራት የብልካ። ኣብ ሓደ ፀቢብ ዓንኬል ተደፊንካ እንታይ ይግበር ኣሎ ጋሽ ባርካ፣ እንታይ ምዕባለታት ኣሎ፣ እንታይ ፀጋታት ኣሎ ኣብ ገማግም ቀይሕ ባሕሪ፣ ቀይሕ ባሕሪ ናተይ ድዩ ኣይናተይን እዩ፣ ከመይ እዩ እቲ ሃገረይ፣ እቲ ሃብተይ፣ እቲ ፀጋታተይ፣ ኣነ ማዕረ ተጠቃሚ ናይ ፀጋታተይ እየ ዝብል እምነት ኤርትራዊ ኢልካ ክትሕበን ጥራይ እዩ ዝግባኣካ። ኪኖ ሃገርካ ሃገራውነት እንድሕር ዘይብልካ ኮንካ፣ ንስኻ ብመጀመርያ ሃገራዊ ኣተሓሳስባ ዘይብልካ እንድሕር ኮንካ ሃገራዊ ኣይኮንካን፣ ኤርትራዊ እውን ኣይኮንካን። ኣብ ካልእ ዓለም ጥራይ ክትነብር ክትሓስብ ክትክእል ኣለካ። ምክንያቱ ባይታ የብሉን ሃገራዊ ኣተሓሳስባ ዘይብሉ ሰብ። ብሃገራዊ ኣተሓሳስባ ዝማዕበለ፣ ብሃገራዊ ኣተሓሳስባ ዝተሃንፀ ሕብረተሰብ ሓደ ምዕቡል ዝኾነ ሃገራዊ ሃገር እዩ ዝሃንፅን ምዕቡል ዝኾነ ቁጠባ እዩ ዝሃንፅ፣ ምዕቡል ዝኾነ ስነ ሓሳብ እውንን ተጠቃማይ ሃብቱን ናይ ፀጋታቱን ከዓ ክኸውን ይኽእል ማለት እዩ ኩሉ እቲ ህዝቢ። እንተ ደኣ ብፀቢብ ኣረኣእያታት ተበጊስካ ትኸይድ እንድሕር ኮንካ ግን ኣብ ዓሌትን ኣብ ራጃነትን ኣብ ሃይማኖትን ኣብ ምግምማዕን ገለመለን ትኸይድ እንድሕር ኮንካ ግን እቲ ሃገር ትበሃል እውን ንገዛእ ርእሳ ኣብ ሓደጋ ትእትዋ ስለ ዘለኻ ካብዚ ኣተሓሳስባ እዚ ነፍሲ ወከፍ መንእሰይ ኤርትራ፣ ነፍሲ ወከፍ ኤርትራዊ ዜጋ ነፃን ሓራን ክኸውን ክኽእል ኣለዎ። ምክንያቱ ናይ ኣተሓሳስባ ናይ ርድኢት ጉዳይ ስለ ዝኾነ። ከመይ ትርድኦ ንስኻ እዩ ቀንዲ መሰረታዊ ነገር። ሃገራዊ እንድሕር ኮንካ ብዛዕባ ኣህጉራዊ ክትሓስብ ትኽእል፣ ብዛዕባ ኣብ ከባቢኻ ዘለዋ ሃገራት እንታይ ይገብራ ኣለዋ ኢልካ ክትሓስብ ትኽእል፣ ብዛዕባ ኣብ ዓለም ኤርትራ ከመይ ጌራ ተኾሊዓ ክትነብር ትኽእል ኢልካ ትሓስብ። ኤርትራ ኢንቨስተርስ ጥራይ ድዮም ክመፁና፣ ዘውፍሩ ጥራይ ድዮም ንሃገርና ሃብትናን ንብረትናን ክዘምቱ ዝመፁ? ኤርትራዊ ኮይነ ኣነ ኸ ኣብ ካልኦት ሃገራት ኣውፊረ ካልኦት ናይ ካልኦት ሃገራት ሃብትን ጸጋን ሒዘ ንሃገረይ ክምለስ ኣይክእልን እየ ዝብል ኣተሓሳስባ ከተጥሪ እንድሕር ኮንካ መጀመርያ ሃገራዊ ክትኮን ኣለካ። እቲ ንሃገር ምሕሳብ ኣገዳሲ እዩ። ኩሉ ግዜ ኣብ ሓደ ጸቢብ ኣተሓሳስባ ዓንኬል ትኸይድ ተኾንካ ግን መጀመርያ ንስኻ ኣይትምዕብልን ኢኻ፣ ሪታርድ ዲኻ። ፈጺምካ ሓንጎልካ ክምዕብል ኣይክእልን እዩ። ጸቢብ ዓንኮል ኮለል ክትብል ኢኻ ትነብር። ሃገራውን ምዕቡልን ስልጥን ኣተሓሳስባ ዘለዎ ግን ንሃገሩ ዝሓስብ፣ ንሃገሩ ንሃገሩ ዝጥምትን ዜጋ እዩ። ንኣብነት ህንዳውያን ንርአ። ህንድስ እንታይ ኤክስፖርት ትገብር? ንደገ ምሁራት ጥራይ ኤክስፖርት ትገብር፣ ሰብ ኤክስፖርት ትገብር። ኩሎም ብምሉኦም ህንዳውያን ኣብ ደገ ወፂኦም ኤክስፖርት ኮይኖም፣ መምሃራን ኮይኖም ድዮም ገለ ኮይኖም ድዮም ንህንዲ ከ እንታይ ሒዞምላ ይመፁ? ዶላር ብሃርድ ካረንሲ። በዓል ህንዲ ሕጂ ኣብ ምንታይ በፂሐን ኣለዋ? ከምኡ ተሓሳስባ ክትሓስብ ክትክእል ኣለካ። እዞም ኢንቨስተርስ ንምንታይ እዮም ኩሎም ኣብ ዓድና ዘይኣትዉ ዝብሉ ሕጂ ኣብዚ ለንቀነ ንሪኦ ዝቐነና እቲ ዘሕዝን እቲ ክንሪኦ ዝቐነና ይሄ ኣብ ኢትዮጵያ ኢንቨስተርስ ክኣትዉ ገበለ። ንሕና ኤርትራውያን እንታይ ኮይንና ኢና ኣብ ሃገርና ወፍርታት ከነካይድ ዘይንኽእል? ሃገራዊ ስምዒትን ረብሓን እንድሕር ኣሊና መጀመርያ ንሕና ነወፍር፣ መጀመርያ ንሕና ተጠቀምቲ ናይ ጸጋታትናን ናይ ሃብታትናን ክንከውን ክንክእል ኣለና። ምእንቲ ንሕና ክንረብሕ ካልኦት ከይብለፁናን ከይረብሑናን። ወፍሪ ባዕልኻ ኢኻ ትጅምሮ ኣብ ዓድኻ። ኪኖ ዓድኻ ከዓ እንታይ ክትገብር ትኽእል ማለት ኤክስፖርት ክትገብር ንወፍርኻ ኣብ ካልኦት ዓድኻ ሃገራት ኬድካ ከማን ኢንቨስትመንት ክትገብር ክትሓስብ እንድሕር ኮንካ መጀመርያ ሃገራውነት ክትውንን ክትክእል ኣለካ። ኤርትራዊ ሃገራዊ ምዃን ክብሪ እዩ፣ ጸጋ እዩ፣ በረኸት እዩ። እቲ ሓደ ህዝቢ ኣብ ሙሉእ ዓለም ዝብሎ ኣነ ዝጽመም ናይ ምጽማም ምጽማም ተጸሚሙ ዝሰዓረ ጅግና ህዝቢ እንተልዩ ህዝቢ ኤርትራ ጥራይ እዩ። እዚኣ ዝገበረ ከዓ ሃገረይ ኤርትራ ትበሃል ሃገር ኣላትኒ ኢሉ ስለ ዝኣመነ ጥራይ እዩ ከምኣ ገይሩ ነዛ ሃገር ክሳብ ሕጂ ኣብ ኣፍሪቃ ኤርትራ ጥራይ እያ ሃገር፣ ካልኦት ሃገራት ዝበሃላ የለዋን ዝብል ኣነ። ርእስና ክኢልና ብክልተ እግርና ጠጠው ኢልና ታሪክ ዝሰራሕና ህዝቢ ኢና። ሕጂ እውን ታሪክ ንሰርሕ ዘለና ህዝቢ ኢና። እዚ ተረኺቡ ዘሎ ናይ ሰላም ዕድል ምስ ኢትዮጵያ ብናይ ዝኾነ ይኹን ሃገራት ምትእትታው ብናይ ክልቲኡ መንግስታት ድሌታት ክፍፀም ዝተገብረ ብህዝባዊ ግንባር ብመንግስቲ ኤርትራ ብህዝቢ ኤርትራ ዝተበፅሐ ዕድል እዩ። ማንም ሰብ ኣይደፍኣናን፣ ማንም ሰብ ናብ ኢትዮጵያ ከድና ሰላም ክንገብር ኣይወሰደና። እንታይ ደኣ ብድሌታት ናይ ክልቲኦም መንግስታትን ህዝብታትን ዝተረኽበ ሰላም እዩ። ሳልሳይ ኣካል የብላ፣ ገለ የብላ። እዛ ሰላም እዚኣ ከዓ ነባሪት ክትከውን እያ። ምክንያቱ ብናይ ክልተ ሰብ ሃገራት ድሌታት ዝመፀ ስለ ዝኾነ፣ እዚ ካብ ምንታይ ዝነቀለ እዩ? ካብቲ ምዕቡል ስልጡን ዝኾነ ኣተሓሳስባ ናይቲ ህዝቢ ኤርትራን ናይቶም ጎረባብትና ዘለዉ ድሌታት ስልጡን ኣተሓሳስባ ዝተበገሰ እዩ። ሕጂ ንነባሪ ሰላም ብሓንሳብ ምስራሕ ማለት ሃገርካ ክትሸይጥ ማለት እውን ኣይኮነን። ጉጉይ ርድኢት ኣሎ እዚ። ሃገርና ንሕና ኣይንሸይጥን ኢና፣ ሃገርና ኣይንልውጥን ኢና። ንዘንተ ዕለት ኤርትራ ተኸቢራ ክንነብር ኢና። መበገሲና እውን ንሕና መሰልና ስለ ዝተነክፈ ከም ሃገር ጠጠው ክንብል ስለ ዘይከኣልና ናጽነትና ስለ ዝመንጦምና ንናጽነትና ከነምጽእ ኢልና ደሚና ተሰዊእና ሰንኪልና ከሲርና ዘምጻናያ ክብርቲ ሃገር ኣለሃና ንሕበለና ሃገር እዚኣ ንዘንተ ዕለት ክትነብር እያ። ኤርትራ ኤርትራ እያ። ሎሚ ትሽየጥ ጽባሕ ኣይትሽወጥ ትልወጥ። እዚ ክብል ከለኹ ግን ንህዝቢ ኤርትራ ማለት እዩ። ንህዝቢ ኤርትራ እዩ ዝብል ዘሎ። ህዝቢ ኤርትራ ሎሚ ይሽየጥ ጽባሕ ኣይልወጥ ንብረት ኣይኮነን። ሓደ ክቡር ህዝቢ እዩ። ሓደ ህቡር ህዝቢ እዩ። እንታይ ከም ዝሰርሕን እንታይ ከም ዝገብርን ዝፈልጥ ጽኑዕ ህዝቢ እዩ። ጸኒዑ ዘጽንዕ ኣብ መትከሉ ጠጠው ዝብል ምሳና ኣሎ። ዶብና ንዘለኣለም ተኸቢሩ ክነብር እዩ። ዓሰብ ሓንቲ ክንርዳኣ ዘለሃና፣ ኢትዮጵያውያን እንተተጠቕሙሉ ረብሓ ንህዝቢ ኤርትራ ደኣ እምበር ክሳራ ዝበሃል የብልናን። ካብ ሰላም ወደባት ናይ በዓል ዓሰብ ኣነ ብዙሕ ግዜ ብስራሕ እንቀሳቐስ ነይረ። እቶም ምሳይ ዝኸዱ ዝነበሩ ኣውቶታት እንታይ ይብሉኒ ነይሮም? እዚ ትሪኦ ዘለኺ ጎልጎል ቦታ ካብ 400 500 ዝኣኽላ ናይ ኢትዮጵያ መካይን እየን ዝኣትውኦ ነይረን። ሕጂ ግን ሕልምልም ይብላ። ሕራይ ሕጂ ኸ ባር ተራሕዩ መርሓባ ርዑ ምፁ ንብል ኣለና። መን እዩ ዝጥቀም? መን እዩ ዝረብሕ? ወደባትና ጸሚዩ እንዲ ነይሩ። እቲ ኣክቲቪቲ፣ እቲ ምንቅስቃስ እንድሕር እቲ ብኡ ዝነብር ህዝቢ ተጠቃምን ተረባሕን ዝኸውን፣ መጀመርያ እቲ ብኡ ዝነብር ዘሎ ህዝቢ ክጥቀምን ክርባሕን እንድሕር ኮይኑ ሰላም ክነግስ ክኽእል ኣለዎ። መጀመርያ ናይ ክልቲኡ ወተሃደራት ካብ ዶባት ለቒቑ ምስ ወፀ፣ ዶባትና ምስ ተመልከተ፣ ዋላ ዶብ እንዳተመልከተ ከለዉ እቲ መስርሕ ናይ ሰላም ክትጅምሮ ስለ ትኽእል፣ እቲ ኣብኡ ዝነብር ህዝቢ ኤርትራ 400 ድዩ 500 ኣውቲስታታት ድዮም ኣይታንት ድዮም ዓሰብ ዝውዕሉን ዝሓድሩን እንተኮይኖም፣ ሆቴላትካ ሰርሕ፣ ቤት መግብታትካ ሰርሕ፣ እንዳ ሻሂኻ ሰርሕ፣ ካልእ ኣክቲቪታት ተግፍሕ፣ ካልእ መክሰብ ግብሪ ተኽፍል፣ መክሰብ እምበር ክሳራ ዝበሃል ካብ ሰላም፣ ሰላም ብምግባር ዝመፅእ የለን። ንሕና ኩሉ ግዜ ምስ ጎረባብትና ብሰላም ብፍቕሪ ክንነብር እንድሕር ኮይና፣ እታ መጀመርያ ሰላም ክትመፅእ ክትክእል ኣለዋ። ሓንቲ ክንሓስበላ ዝግበኣና ከዓ እቲ ን20 ዓመታት ከርተት ዝበለ ኣብ ጎዳጉዲ ሰፊሩ ዘሎ ዋርሳይ ዘይወለደ ዝመኸነ ብ50 ዲግሪ ሰንቲግሬድ፣ ብ40 ዲግሪ ሰንቲግሬድ ኮሮርማ ናይ በዓል ዓሰብ እንዳተለብለበ፣ ናይ ግንባር ጉሬ እንዳተለብለበ፣ እዚ ሃገር ዘውሓሰ ጅግና ምዑት መንእሰይ እዚ ሰላም ረኺቡ፣ ሩፍታ ረኺቡ ናብ ንቡር መነባብሮኡ ክምለስ ክኽእል ኣለዎ። ህይወቱ ክመርሕ ክኽእል ኣለዎ። ክወልድ ክዝምት ክኽእል ኣለዎ። መንእሰያትና መክኑ ኣለዉ ንብል ኣለና። ንሕና ኣይወልዱን ኣለዉ። ክንወልድ ኣለና፣ ክንፋረ ኣለና፣ ናብ ንቡር ማሕበራዊ ህይወትና ክንምለስ ክንክእል ኣለና። እዚ ክኸውን እንተኮይኑ ግን መጀመርያ ክገራገፅ ዘሎ ሰላም ናይ ክልቲኡ ህዝብታት እዩ። ህዝቢ ኢትዮጵያ ሰላም ከይረኸበ ህዝቢ ኤርትራ ሰላም ክረክብ እዩ ማለት ዘበት። እዚ እቲ ቀዳማይ ህዝባዊ ግንባር ስድር ክብል ከሎ ዝተጋደለሉ ዕላማ እዩ። ቀዳመይቲ ዕላማ ናይ ህዝባዊ ግንባር ንሳ እያ። ንበይንና ህዝቢ ኤርትራ ኣብ ኢትዮጵያ ሰላም ከይንገስና ብሰላም ክንነብር ስለ ዘይንኽእል ኢሉ ንወያነ ናብ ኮርሻ ስልጣን መፂኡ ኣዲስ ኣበባ ቦሌ ኮፍ ዘበሎም ህዝባዊ ግንባር እዩ። ንምንታይ? ንሰላም ናይ ህዝቢ ኤርትራ ስለ ዝደለየ። ወያነ ግን ጠላማት ስለ ዝኾኑ ድሕሪ 7 ዓመት እንታይ ከም ዝገበሮና ርኢና ኣለና። ሕጂ እዚ ትምህርቲ ነቕ ዘይብል መትከላዊ ህዝባዊ ግንባር ሕጂ እውን ሰላም ናይ ክልቲኡ ህዝብታት ናይ ህዝቢ ኢትዮጵያን ናይ ህዝቢ ኤርትራን ክረጋገፅ ክኽእል ኣለዎ። ህዝቢ ኤርትራ ሰላም ክነብር እንድሕር ኮይኑ ንዘንተ ዕለት ውሉድ ወለዶታት ከዓ ቀሲኖም ክነብሩ ዝኽእሉሉ እምነቱ ስለ ዝኾነ ሕጂ ኣብ መንጎ ክልቲኡ ህዝብታት ከዓ ሰላም ንክሰፍን ከዓ ንፅዕር ኣለና ማለት እዩ። ስለዚ በብዝመሰለካ ጉዳያት ኣልዒልካ ክትዛረብ እውን ነውሪ እዩ። ክንትንትን ክንክእል ኣለና። ነዚ ነገራት እዚ ክንትንትን እንድሕር ኮይንና ግን በዓል ሓደ በትሪ ሓዊ እንታይ ክብለካ ክእል? ካብዚ ድሑር ዝኾነ ኣውራጃዊ ስምዒታት መጀመርያ ነፃ ክንከውን ኣለና። ንስኻ ካብ ነፃ ዝኾነ ድሑር ኣውራጃዊ ኣተሓሳስባ እንድሕር ኮይንካ፣ ብሃገር ዘይትሓስብ እንድሕር ኮይንካ፣ ኣብሶሉትሊ ዋላ ነዚ ሕጂ ዝካየድ ዘሎ ለውጥታት፣ እዚ ዝግበር ዘሎ ኣብ መንጎ ኤርትራን ኢትዮጵያን ናይ ሰላም ስምምዓት ኣይትድግፎን ኢኻ። ምኽንያቱ የለኻን፣ ንስኻ የለኻን፣ ሃገራዊ ኣይኮንካን። ሃገራዊ ኣተሓሳስባ ዝበሃል ንዓኻ ኣይቀርብን እዩ። እንታይ ደኣ እታ ጸባብ ኣተሓሳስባ ናይ ኣውራጃ ስለ ትረኣየካ፣ ኣኩለዛይ ዶ፣ ሰራየ ዓደይ ዶ፣ ሓማሴን ዓደይ ዶ፣ ሳሕል ዓደይ ዶ፣ ባርካ ዓደይ ዶ ክትብል ትነብር። ኣብ ክንዲ ነቲ ጉዳይ ብሃገር ደረጃ ርኢኻ ንምሉእ ኤርትራዊ ዜጋ ዘርብሕ ሃገራዊ ረብሓ ክትሓስብ ክሳብ ዘይከኣልካ ኣብ ጸቢብ ዓንኬል እንድሕር ተጸሚትካ ትኸይድ ኮይንካ ነቲ ዝካየድ ዘሎ ለውጥታት ኣብ ውሽጢ ሃገርካ እውን ስለ ዘይተድህበሉ ንስኻ ብትሕቲ ሃገራውነት ተቐቢርካ ሓጻር ዕድመ ይብልካ። ዕድመ ይብልካን፣ ዕድመና ሓጺር፣ ምኽንያቱ ኣተሓሳስባ ዘይብሉ፣ ዋላ እውን ዝተሓሳስቡ ብላሽ ስለ ዝኾነ፣ ሓንቲ ከፍሪ ይክእል፣ ቁም ነገር ክገብር ኣይክእል፣ ቁም ነገር እውን ክሓስብ ኣይክእልን እዩ ማለት እዩ። ሕጂ ኣነ ክብላ ዝደሊ ኩሉ ግዜ ሓንቲ ኣነ ዝሕበነላ እንተልያ ኤርትራዊት ብምዃነይ ጥራሕ እየ ዝሕበን። ኤርትራዊ ክቡር መንነት እዩ። ኣነ ብኤርትራውነተይ ሓበን ይስምዓኒ። ምኽንያቱ ካብቲ ጅግና ምዑት ህዝቢ ካብ መትከሉ ነቕ ዘይብል ህዝቢ ኤርትራ ናቱ ውላድ ስለ ዝኾንኩ፣ ኣቦታተይ ጀጋኑ፣ ኣቦሓጎታተይ ጀጋኑ፣ የሕዋተይ ጀጋኑ፣ ኣኖታተይ ጀጋኑ፣ ዓባያታተይ ጀጋኑ፣ ኩሉ ሙሉ ህዝቢ ኤርትራ ጅግና ስለ ዝኾነ፣ ጓልዞም ጅግና ጓል ጀጋኑ ስለ ዝኾንኩ ይሕበንን ይኾርዕን ኤርትራዊት ብምዃነይ ጥራይ ሓበን ይስምዓኒ ማለት እዩ። ከምዚ ዝብል ሃገራዊ ጅግንነትን ክብርን ሒዝና እንተዘይኬድና፣ ካብዚ ጸቢብ ኣውራጃዊ ኣተሓሳስባ እንድሕር ንሓስብ ኬና፣ ንሕና ንነብስና ኣይንምዕብል፣ ንሃገርና ኣይንኸውን፣ ንኸባቢና ኣይንኸውን፣ ኣብነት ክንከውን ኣይንኽእል። እንታይ ደኣ ተረማሚስካ ምስታ ሃገራውነትካ ምቕባር እያ። ኩሎም እዞም ማዕቢሎም ዘለዉ ሃገራት ዝበሃሉ ሕጂ ኪኖ ሃገሮም ስለ ዝሓሰቡ እዮም ንብረትና ኤሮፖኦም ዘለዉ ዋላ ኣሜሪካኦም ኩሉ ሃገሮም ሃኒፆም ዘለዉ። ካብ ሃገሮም ወፂኦም ሲ ኣማዕድዮም ናይ ካልኦት ንብረት ህዝብታት ንክዘምቱ ርሑቕ ስለ ዝኾኑ ሃገሮም ኣመሓዲሮም ሃገሮም ሰላም ገይሮም ነንሕዶም ብፍቕርን ስኒትን ከይዶም ዓሌት ዝበሃል የለ፣ ኣውራጃ ዝበሃል የለ፣ ሃይማኖት ዝበሃል የለ፣ ገለ የለ፣ ኣይግድሶም እዩ። ንሶም እንታይ ዝግድሶም? እቲ ህዝቢ ከመይ ገይሩ ተረጋጊኡ ብሰላም ይነብር። ኣብ ከምዚ ስለ ዘድሃቡ ኪኖ ሃገሮም ስለ ዝሓሰቡ እዮም። እሞ ክቡራት ጀጋኑ ደቂ ኤረይ፣ ኣነ እውን ሕጂ ዝብላ ክቡራት ኢና፣ ኩርዓት ኢና ከም ህዝቢ። ታሪክ ኣለና፣ ታሪክ ኣቦታትና፣ ታሪክ ጅግንነት ሒዝና ሃገረይ ኣላህኒ፣ ሃገረይ ኤርትራ ኢልና ሕጂ እውን ሃገርና እቲ ዝግባኣና ግቡእ ንግበረላ ይብል እሞ ክብረት ይሃብካ ዕድል ዝሃብካኒ ሄኖክ ሓወይ። Thank you. Thank you very much. ብፀይቲ ዘውዲ ገብረ ኣምላኽ። ኣነ እውን ብስመይ ብስም መደብ ደቂ ሓደ ልቢ ስለ ተሰፊሕ መብርሂኺ ኣዝየ የመስግነኪ። የቐኒለይ ኣነ እውን የመስግነኪ። ክብረት ሃበለይ፣ ክብረት ሃበለይ ክቡር ሓወይ። Thank you. ዓራይ ኣሕመድ ዑስማን፣ ኣሕመድ ዑስማን፣ ኣሕመድ ዑስማን፣ ከመይ ውዒልካ? ደሓን ዶ ውዒሎም? መርሓባ መርሓባ፣ ከመይ ውዒልካ? እዛ ኮኔክሽን እንታይ ትገብራና ኣላ? እወ ናተይ ይጸንሕ ግና ናተይ ይጸንሕ ናተይ። ትውፅዓና ኣላ እታ ኮኔክሽን። እወ እወ። ስፔሻሊ ሕጂ ናይ ትማሊ ሲ ንኩላትካ ምስታፍ እዩ ዝግባእ ነይሩ። እወ ግን ሎሚ ካልእ ኣርእስትና፣ ኣብዛ ኣርእስትና ኣመልኪትካ ትበልና መብርሂ እንታይ ኣለካ ኣይ ኣሕመድ? ናይ ሎሚ ካልእ ኣርእስትና፣ ኣብዛ ኣርእስቲ ናይ ሎሚ መብርሂ እንታይ ትበልና? ኦኬ፣ እሞ ኣነ ብዝኾነ ኮይኑ እንታይ ክብል ዘሎ መስለካ፣ እዚ ኣውራጅነት ገዚፍና ኣብዚ ናይ ሰላም ህሞት ስለ ዘለና ሲ ብሓንሳብ ኢድን ጓንትን ተተሓሒዝና ክንምርሽ ዳ ኣለና እምበር ብኣውራጃን ብሃይማኖትን ዝመፅእ ነፅነት የብልናን። So Eritrea is not for sale ይብሎም ነቶም ኣውራጅነት ዝሓስቡ። እቲ ጌም ኦቨር እዩ። ንስኻትኩም እንድሕር ደኣ ንጥፍኣት ትሓስቡ ኣለኹም፣ ንስኻትኩም ኢኹም ጠፊእኹም ዘለኹም። ንሕና ግን ንዕላማናን ንመፅባዓ ናይቶም ሕዝቢ ጀጋኑና ኢና ንቐፅል ዘለና እሞ፣ ስለዚ ኩላትካ ደቂ ኤረይ ከይተጓጃጀልካ ከይተመቃቀልካ ኣብቲ ዘለካ ሃናፂ ፅምዶ ዝኾነ ራእይ ዝዕዮ እዩ ዘሎ ናይዚ ዓመት እሞ ብከምኡ ተቆፀርና ይሓይሽ ይብል። ኣውራጅነት ግን ኣይጠቕመናን እዩ። ብኡ ዝመፅኻ ናፅነት ስለ ዘይብልና ኩላትና ሓደ ሃይማኖትን ሓደ ፍቅርን ሓደ ሰብ መትከልን ኢና እሞ ብከምታት እንተዘይተተዓሻሸና ይሕሸና። እዚ ከታልል ገለ ዝሓስብ ከዓ እዚ ዳርጋ ሞት እዩ። ከምዚ ዘረባ ብቐጠፍ ሻሂ፣ ዘረባ ብሸጠፍ ሻሂ ብቐጠፍ እዩ እሞ፣ ስለዚ ኣብኡ ንደምድም ክብል ኣርባዕተ ነጥቢ። ይቐኒየለይ ስለ ዝሃብካና ዕድል። ኣዝየ የመስግነካ ናይ ኣሕመድ። Thank you. የመስግነካ። Thank you. Thank you. ሕራይ። ኦኬ። ኦኬ። ሌላ ተኽለኣብ። ሌላ። ሌላ ተኽለኣብ። ኣብ መስመር እንተለኺ ኣለና። ሌላ ተኽለኣብ። ሌላ ተኽለኣብ። ሕራይ ሌላ የለኽን። ኦኬ፣ ወዲ ክፍለ። ወዲ ክንፈ። ወዲ ክንፈ መስመር የለኻን። ኦኬ። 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 ጀሚላ ዓብዱልዋስዕ። ጀሚላ ዓብዱልዋስዕ። ጀሚላ ዓብዱልዋስዕ። ሕራይ ጀሚላ እውን የለኽን። ኦኬ። ኦኬ። ተስፋ ጋብር ገንዘቡ። ተስፋ ጋብር ገንዘቡ። መርሓባ ተስፋ ጋብር ገንዘቡ፣ ከመይ ኣምሲኻ? ደሓን ዲኻ? ጽቡቕ፣ ጽቡቕ፣ ጽቡቕ። ከታተለና ኣለኻ ዲኻ? እዋ፣ እዋ፣ ወፂኻ ጸኒሓ መስለኒ። ከታተለኩም ጸኒሐ፣ ብስራሕ ከኣ ተመሊሸ፣ መሊሸ። ኣለኹ፣ ኣለና፣ ኣለና፣ ኣለና። እስከ በል፣ ከመይ ኣምሲኻ? ከመይ ውዒልካ? ከመይ ቀኒኻ ኣለኹም? ኩሉ ሰላም እዩ፣ ሰላም፣ ሰላም። 200 ካብ 100 ንብል ኣለና። ብወገንካ ከመይ ኣሎ? ይብሉኻ ኣለዉ። መደብና መደብ ደቂ ሓደ ልቢ። ሰላም እዩ። እስከ እታ ኣርእስቲ በል፣ ከይሕዘካ። ኣራይ፣ ኣርእስቲ ምናልባት ዘይሓዝካያ ተኾንካ፣ ሳዕቤን ኣውራጃውነት ማሕበር እንታይ ይመስል እያ? ሳዕቤኑ ዳ ዝያዳ ብጀካ እዚኣ ከኽፍእ ተዘለይ። እዚኣ እታ ዝኸፍአት መድሃኒት ዘይብላ ሕማም እያ እዚኣ። ሕጂ እቲ ዝገርመካ፣ ብበዓል ወያነ ብገለ ተሰኪፈ ይፈልጥ፣ እቲ ዝኸፍአ ሕማም ናህና ግን እዚ። ሕጂ እዚ ኣውራጃነት እንድያ ትስማዕ፣ ዋላ ኣብዚ ጎልጎል ኣብዚ ፌስቡክ፣ ንሕና ደቂ ሓደ ሰብኣይ ኢና፣ ንሕና ደቂ ክስታይ ኢና። ሕጂ እታ ኤርትራ ኣብታ መጽሓፍ ተሰኒዳ ዘላ ንፈልጣ ኢና። መን እዩ ወደባት ኤርትራ ንፈልጦ ኢና። መን እዩ ኣትዩ፣ ድየን መጺኡ፣ ከመይ እዩ ንፈልጦ ኢና። ብዝኾነ ግን ተተራኽበና ምስኦም ጽቡቕ ነይሩ። እቶም ንሕና ደቂ ሓደ ሰብኣይ ኢና ዝብሉ መጽሓፍ ኣለዎም፣ በቲ መጽሓፎም ንጎርና። እንድሕር መጽሓፍ ዘይብሎም ኮይኖም ከኣ በታ ዘላ መጽሓፍ ኢና ንኸይድ። እምበር ንሕና ደቂ ሓደ ሰብኣይ ኢና፣ ንሕና ከምዚ ኢና፣ ካበይ ዝመጸ ሰብኣይ እዩ? ብየን ይመጽእ? እዚ ሓደ ሰብኣይ ሲ ንኣብነት ኣብ ውሽጢ ትግርኛ ዘሎ ንኣብነት ንሕና ደቂ ሓደ ሰብኣይ ኢና ዝብለካ ተኾይኑ ሲ ብየን ዝመጸ ሰብኣይ እዩ? ካበየናይ እዩ በቂሉ በይኑ? እዚ ናይ ኣዳም በይኑ ተፈጢሩ ኣብታ ሃገር? ሕጂ ጌጋ እዩ፣ ጌጋ ጥራይ ዘይኮነ ነውሪ እዩ ከማን። እዚ መድሃኒት ዘይብሉ ሕማም ዋላ በቲ መንግስቲ እቲ ዝኸፍአ ኣብዚ ዳውን ዳውን ኢልካ ገለመለ ኢልካ ዝጥምተካ የለን። እቲ ዝኸፍአ ናይ ኣውራጃ ናይ ገለ ዝፈላለ ሰብ ግን እዚ ብሕጊ ኣዝዩ የቕፅዕ እዩ። ዝኸፍአ ወላ ኣብ ዝኾነ ወላ ኣብታ ሃገር ከሎ እንድሕር ተራእዩ እንድሕር ብከምዚታት ተጠርጢሩ እቲ ሰብ ኣዝዩ ከቢድ መቕፃዕቲ ዝወስድ። እዚ ካብዚ ክንጥንቀቕ ኣለና። ንሕና ደቂ ሓደ ኢና፣ ንሕና ከምዚ ኢና፣ ንሕና ከምዚ ኢና የድልን እዩ። እቶም ደቂ ኣባት ኤርትራ ዝበሃሉ ናራን ኩናማን እዮም። ንሶም ካብ የን ኣትዮም ንፈልጦም ኢና። ካልእ ግን ዝፈላለ የብሉን። ኩሉ ሓደ ሰብ እዩ። ኩላና ኣሕዋት ኢና። ትግርኛ ኣይኮናንስ ዋላ ምስ ትግረ ከማን ደቂ ሓወቦታት ኢና። ትግረስ ሸውዓተ ሸሞንተ ወለዶ ይበፅሕኒ። ንሕና ሽዱሽተ ወለዶ እንድሕር ሕተት ኢልካ ገረ ማርያም ወይ ዓንደ ማርያም እዩ ዝፀንሓካ ሽሙ። ሕጂ ንሕና ከመን ደቂ ሓደ ሰብኣይ ኢና እንዳልናስ ኣብ ውሽጢ ትግርኛ ወይ ኣብ ውሽጢ ትግረ ኮንካ ወይ ኣብ ውሽጢ ክስታይ ንሕና ከምዚ ኢና፣ ንሕና ከምዚ ኢና። ታሪክ ዘይትፈልጦ ታሪክ ምብልሻው ነውሪ እዩ፣ ኣየድልን። ንሕና ትፈልጥ ኮንካ ታሪክ ከዓ ኣምፃዮም። ኣነ ወዲ ኣብ ከምዚ ዓዲ ደቂ ሓደ ሰብኣይ ኢና ድብል ዘለኻ ኣቕርቦ። ዓዲ ክስቶ፣ ዓዲ ክስቶ እንዳፀዋዕና ዓዲ ክስቶ፣ ዓዲ ክስቶ ናይ ዓሌት እየን ካበይ ዝመፅኣን ኢልና ክንሓቶ ንኽእል ኢና። ንሕና ዘይንፈልጦ ናይቲ ሃገር ብዓቕምና ክንፈልጦ ኢና እታ ኤርትራ። ኣነ ቅርብ እየ ከምዚ ከምዚ ብፍላይ ትግርኛ ዝበሃል ኣነ ከምዚ እየ ካብ ከምዚ ኢና ንሕና ደቂ ሓደ ሰብኣይ ኢና ዝብል ዘለኻ ኣቕርቦ። ኣብ ብመዓልቲ ወላ ሎሚ ወላ ፅባሕ ኣብ ዝኾነ ሰዓት ኣቕርበልና። ንሕና ካብ ዝፈልጦ ክንኳትዖ እንተዘይኮነ ግን ትብልካ ታሪክ ምቁምጣዕ ፅቡቅ ኣይኮነን። ነውሪ እዩ፣ ኣሕትተካ እዩ። ኣብ ቅድሚ ናፅነት ሲ ኣብ ሓደ ጋንታ ክልተ ሰብ ነይሮም። ብቐዳማይ ከማን ሓደ ግዜ ተዛሪበላ ነይረ። ጊደውን እያሱን መብራቱ እያሱን እዮም። እዚ ጊደውን እያሱን ዮርዳኖስ እያሱን ይበሃሉ። ኣብ ሓደ ጋንታ ነይሮም ሲ ሓፍትኻ ከይሎ ተሰትዎ ተሰው እንዳተቐብረ ከሎ እሳ ጓል ነቢዓ። ታውን ክዳ ተለዋስ እዚ ተቐበር በለስ ሓወይ ኢላቶም። መዋእላ፣ መዋእላ ከይነገረቶም ነይራ። ራእያ እሞ ብኸምዚ ናፅነት መፂኡ ሕጂ ኸ ናፅነት ተረኺቡ ኢልካ ናይ ቀደም ናይ ዘበነ ጥልያን ዝነበረ ምፍልላይ ንክጎዞና ክጥዕሞም ኢሎም ሰብ ዝፈላለይዎ ነዚ ታሪክ እዚ ከተቋስል ክትነብር ኣዝዩ ኣሰካፊ እዩ። ንሕና ኩላህና ኣሕዋት ኢና ጥራይ ሓፃር ኩላህና ንሕና፣ ብመንደፈራ ምፃ፣ ብኮለግዛይ ምፃ፣ ብሓማሴን ምፃ፣ ብሰኒዒት ምፃ፣ ብባርካ ምፃ፣ ብጋሽ ምፃ፣ ንሕና ኩላህና ደቂ ሓደ ሰብኣይ ኢና። ንፈላለ ይብልና ገለ ይብልና። ንሕና ከምዚ ንፈላለ ኢና ተኢሎም ከዓኒ ኣምፁልና መፅሓፍ ተላቶም እታ መፅሓፍ ኣምፁልና ወይ ኣፍልጦ ተለዎም እኳ እንጎርና። ቀኒለይ ሕጂ፣ ቀኒለይ ሄኖጋ፣ ኣብ ስራሕ እየ ዘለኹ፣ እንዳመስገንኩ እየ። የመስግነካ ተስፋ ጋብር ገንዘብ ሓወይ፣ የመስግነካ ነው። Thank you። ባይ። ኦኬ። ኦኬ። ሓራይ ኣይበሉኒ። ተለኹም ክሪአኩም እየ፣ እንተዘየለኹም ከዓ ኣነ ክጅምር እየ ማለት እዩ። ኦኬ። ሓራይ እምበኣር ነቲ ግዜ እውን ኣኽለና ስለ ዘሎ ኣነ እተን ተረፋ ክንገልፀን ኢና ማለት እዩ። ምናልባት ሕጂ እንታይ እያ እታ ኣርእስትና? ፅቡቅ እዩ፣ ኩሉ ግዜ፣ ብፆትና ገሊፆሞ እዮም። ብፍላይ ብፀይትና በዓል ሓንቲ በትሪ ኩሉ ተብቲባታ እያ። ሃገር፣ ደቀውም ዕንድ ኣሎ። ኣብ ሓንቲ ሃገር፣ ኣብ ሓንቲ ገዛ፣ ኣብ ሓንቲ ቤንቶ ኩሉ ሻዕ ዓንዲ ኣሎ። ሕጂ ነቲ ዓንዲ ድዕኖ ኣሎ። ምኽንያቱ ኣቃውማ ዓንዲ ናቱ ካልእ ልክዕ ኣሎ መዕነዊ ማለት። ሕጂ ሃገር ዝዕኑ ኒኩለር ኣሎ። እዚ ኒኩለር እዚ ኣብ ውሽጢ እቲ ህዝቢ እዩ ዝስራሕ። ባዕልኻ ትሰርሖ፣ ባዕልኻ ከዓ ትሞተሉ ማለት እዩ። ንኣብነት፣ ኣብ ውሽጥና ንሰርሖ ባዕልና ማለት እዩ። እቲ ኒኩለር እንድሕር፣ ንሕና ሓቢርና ነቒሕና ናትና ኒኩለር እዩ እቲ ሓይልና። ሓይልና፣ ጥምረትና፣ ሃይማኖትና፣ ባህልና፣ እዚ ሓደ ኒኩለር እዩ፣ ፓወር እዩ፣ ሓይሊ እዩ። እዚ ንፀላኢ ተዳኽመሉ ኢኻ፣ በፅዋሩ ምስ ገሊኡ፣ ምስ ገሊኡ ተጥፍኦ ኢኻ። እዚ ከዓ ተገምጢሉ ንዓኻ ከዕንወካ እንተኮይኑ ከዓ እዚ ኒኩለር እዚ ሓድነትካ ድብትን ተተኣታቱ ማለት እዩ። ሓደ ኣነዋሪ ኮይኑ ዘሎ ኣብዚ ዲያስፖራ ኣነዋሪ ኣውራጃዊ ማሕበር እዩ። ኣውራጃዊ ማሕበር ሓደ ካብቲ ዓንዲ ኣዕናዊ ኸ እዚ ኒኩለር እዚ ኣውራጃዊ ማለት ዞባዊ ቀደም ኣብ ትሽዓተ ሸሞንተ ዞባ ነርና ጣልያን በምፅኦ ማለት እዩ። እዚ ሕጂ ደይመደይ ኢልካ ምትፍናን ኣውራጃ ሰራየ፣ ሓማሴን፣ ሰንሒት፣ ኮሎግዛይ፣ ሰራየ፣ ደንከል ከምዚ ተባሂሉ ኣብ ሸሞንተ ኣውራጃታት ተማቒሉ ነይሩ። እዚ ሕጂ እንታይ እዩ? ሳዕቤን ኣሎ። እዚ ኣውራጃዊ እዚ ምትፍናን ኣነ ኣነ ይገብር ርጉም እዩ፣ ሕማም ርጉም እዩ። እዚአን ኣውራጃታት እዚአን ኣብ ሓደ እንተ ሰሚረን ሓያል ኒኩለር እየን እዚአን ንፀላእቲ። ኒኩለር ባዕልኻ ትሰርሖ፣ ባዕልኻ ኸ ንዓኻ ዘጥፋእካ ኸ ኣሎ። ሕጂ እዚ ናይ ደገ ምትእትታው ቀመም ኣሎ። በውራጃታት ፋሕፋሕ ከም ትብል ገብሩኻ። እታ ሓያል ጥምረት ንባዕዲ ዘስግእ ወይ ንባዕዲ ዘንበርክኽ እዚ ኒኩለር እዚ ኣብ ሓደ ምስ ዝሰምር ናይ 130 ንበሎ ዋላ ካብ ኣሜሪካ ተበጊሱ ንኣፍሪቃ፣ ካብ ኣፍሪቃ ተበጊሱ ንኣሜሪካ ማለት እዩ። ሓያል እዩ። እዚ ኒኩለር እዚ ብፀላኢ ኬሚካል ይሕወሰሉ እሞ ኣብቲ ምትእኽኻብ ዝነበረ ሓይሊ ኣብ ምፍልላይ ይመፅእ። ካብቶም ምዕኑድ ዘቕውም ከዓ እዚ ሓደ ሓይሊ ኣውራጃዊ እዩ። ንኣብነት ሽዱሽተን ዞባ ነናተን ስምምዕ ክህልወን ኣሎ። ኣብ ሓደ ዝጠምር ንዐአን። ንኣብነት ካብ ሓደ ዞባ ናብ ሓደ ዞባ፣ ካብ ሓደ ዞባ ናብ ሓደ ዞባ ዘሎ ኣመሓዳሪ ክራኸቡ ኣለዎም። እዞም ሓይሊ ክፈጥሩ ተኾይኑ ፓወር ክህልዎም ኣሎ። እዞም ዞባታት እዚኣቶም ግን ክመቃቀሉ ኣለዎም ክዓንዉ ተኾይኖም። ሕጂ ኒኩለር ባዕልና ንሰርሖ ባዕልና ድዕንወና ከዓ እዚ ኣውራጃዊ ምትእትታው ቀመማዊ ጋዝ ዝበሃል ብባዕዲ ዳእትዎ እዩ። ክጠቅስ እየ ድምብርፅ ዝብለኒ ኮንኩን ነዚ ከይዕነኹ ከዓ ኣይድቅስኒ ከምዛ ናይ ወያነ። ኣውራጃ ማሕበር ሰራየ ቅድሚ ወርሒ ሰዲደልኩም ነይረ። ኣውራጃ ማሕበር ሰራየ ልዕሊ 500 ገባር ዘለዎ ኣዕናዊ ኬሚካል ዝኣተዎ ብናይ ደገ ኒኩለር እዩ። 10 ኾኑ ነቲ ኒኩለር ቀመም ይቀበልዎ እዮም ካብቶም ባዕዳውያን። ካልእ ግን ወላ ሓንቲ ኣፍልጦ ዘለዎ ሕብረተሰብ ኣይኮነን። መመኽንያታ ንሞት ሬሳ መዋፂ ኢልካ እቲ ኣኼባታት በቲ ክፈርሕ ኣለዎ እቲ ሕብረተሰብ። ገለ ነገር ክትፈጥር ኣለካ። ብድኹም ጎኒ ኢኻ ትኣትዎ። ብድኹም ጎኒ ኢኻ ትኣትዎ። ብድኹም ጎኒ ትኣትዎ እሞ ብሞት ኣምሲልካ ብገለ ኣምሲልካ ነቲ ሕብረተሰብ በየን ኢኻ ተድክሞ። በቲ ድኹም ጎኒ ኣቲኻ ኻ ኣዕናዊ ዝኾነ ሕጂ 10 ይኾኑ ኣይኾኑን ከማን እዚኦም እዮም ነቲ ኬሚካላዊ ጋዝ ዝቕበልዎ። ምክንያቱ ሃገር ክዕንው እንድሕር ኮይኖም ኣውራጃዊ ምትእትታው ማሕበር ይገብሩ ማለት እዩ። ምናልባት እዞም ካብ 10 ደይውሕዱ ነቲ ምስጢር ይፈልጥዎ እዮም። ምስጢራዊ ዕንወት ናይቲ ሃገርን ምስጢራዊ ዕንወት ናይቲ ሕብረተሰብን ይፈልጡ እዮም። ካብ 10 ግን ኣይበዝሑን እዮም። ካልእ ተቆኒኖም ምስዕሳዕ ጥራይ ዝፈልጣ ኣዴታት ኣለዋ መሳኺን፣ ኣቦታት ኣለዉ ፃዕዳ ክዳን ጥራይ ተኸዲኖም ዝኸዱ መሳኺን። ወርሓዊ 10 ቅርሺ እንዳውፃኻ ኣብቲ ኤርትራ ዝነበረ ሓይሊ መግዝኢ ኬሚካል ትጥቀመሉ። እቶም ኬሚካል መን እዮም? እቶም 10 ሰብ 20 ሰብ እዮም። እሶም ሕጂ ብደገ ዝምወሉ ኣብ ነንሕድሕድና ከተፋንኑ ኣብ ነንሕድሕድና ዝነበረ ፍቕሪ ኣዕናዊ ኬሚካል ካ እዩ ትብሉ ማለት እዩ። ኣውሎ እንዳበልካ ነቲ ኣውራጃዊ ሓያል ጌርካ ንፉዕ ጌርካ ተቕርቦ፣ እቲ ካልእ ኣውራጃዊ ሙት ትገብሮ። ካብኡ ዝሰንፍ ግን ኣይኮነን። ኣውራጃ ኮሎግዛይ ሓማሴን ካብኡ ዝሰንፍ ኣይኮነን። ወይ ሰንሒት ካብኡ ዝሰንፍ ኣይኮነን። ኣነ ከቕርቦ ከለኹ ግን ኣነ ስለ ዝብል ኣንነታዊ እዩ ደምፅእ እቲ ኣውራጃዊ ሳዕቤን ግን። እዚ ማሕበር እዚ ናይ መእከቢ ሬሳ ዶ ተባሂሉ ነብስና ምኽኣል ተባሂሉ ይሽፈን። ኤርትራዊ ኣብ ካናዳ ይሙት ኣብ ሰሜን ኣሜሪካ ኣፍሪቃ ኤርትራውያን እዮም ኣቦታቱ። ንዘይፈልጥ ኢኻ ተዳናግሮ። ኣነ እንተመይተ ካልእ ንዓይ ደዋፂ ዝሰደኒ ኣሎ፣ ትደለኽዎ ዓዲ ኣሎ፣ ካልኦት ኣለዉ። ሓደ ሓውና ሞይቱ ኣሎ ተባሂሉ ንዓይ የዋፅኒ። ኣብ ደገ ይቅበርኒ ኣነ ብምንም ተኣምር። ንኹሉ ግን ሓወይ ክብል ኣለኒ። ኒኩለር ክሰርሕ የብለይ። በቲ ዝተሰርሐ ጌርካ ግን ሃገር ምዕናው ሕብረተሰብ ምብታን ማለት እዩ። ኣውራጃዊ ዓዳውነት ሃይማኖትነት እዚኦም ብሰለስተ ዕኑድ ሃገር ክትዓኑ ትኽእል እያ። ብሰለስተ ዕኑድ ከዓ ትቐውም እያ። ሓያል ስነ ኣእምሮ ኣቋውማ ዘለዎ ሕብረተሰብ ነዞም ኣውራጃውነትን ዓዳውነትን ሃይማኖታውነትን ኣይኣምነሎም እዩ። ቀዳማይ እንታይ ኣምን? ሃገር እዩ ዝኣምን። ሃገር ክትህሉ እንድሕር ኮይኑ፣ ሃገር ክትዕኑ ተኾንካ በዘን ሰለስተ እዚአን ትዕኑ ኢኻ። ደዓነዋ ሃገራት እውን ኣለዋ፣ ውሑዳት ኣይኮነን። ህዝቢ ኤርትራ ለዋህ እዩ። ህዝቢ ኤርትራ ፈቃር እዩ። ህዝቢ ኤርትራ ውሃ ደብል ሃይማኖት ኣለዎ፣ ፍቕሪ። ደነይት ባህሊ ኣለዎ፣ ፍቕሪ። ደነይት ከ ኣለዎ ማሕበራዊ ዝኾነ ህይወት ማለት። ኣብ ኤርትራ ኣበይ ገዛኻ እምበር ኣበይ ዓድኻ ኣበይ ውራጃኻ የለን። ኣብ ዲያስፖራ ግን ኬሚካላዊ ጋዝ ሰሪሖም ዘምፁ ሰባት ኣለዉ። ነዚ ብሓያል ዕኑድ ዝተሃንፀ ኬሚካላዊ ምዕናው ከዓ ተባሂሉ ኣብ ውሽጥና ምትእትታው ተገይሩ ኣሎ። ንዕለት 27 ከዓ ኣውራጃ ናይ ኣኮሎ ግዛይ ከዓ ኣብ ሓደ ዓዲ ከዓ ኣሎ። ብኣምሆይ እውን ሰዲደልኩም ነይረ። ምትእኽኻብ ኣውራጃዊ እንታይ ኢኻ ክትገብር? ዳኣረገት ኣደ ትከናኸነላ፣ ዝዓነወ ፅርግያ ትፅግነሉ፣ ዝፀምአ ሕብረተሰብ ዲጋ ትሰርሓሉ? የለን፣ ኣበደን፣ ኣበደን። ኣብቲ ውሽጢ ሃገር ዘሎ ነንሕድሕዱ ይከባበር፣ ኣብ ዲያስፖራ ዘሎ ነንሕድኡ ይታፋነን። ኤርትራ ብክንደይ እያ ተፈቲና? ኣርባዕተ ወራር ድሕሪ ናጽነት እየ ድብለኩም። ቀዳማይ ወራር ብሓዊ ብናፓል፣ ካልኣይ ወራር ብሓዊ ብናፓል፣ ሳልሳይ ወራር ብሓዊ ብናፓል፣ ራብዓይ ወራር ከዓ ስውር ኩናት እዩ። ብዶላር ዓኒና። እዚ ኩሉ ጅግና ስሪኡ ፈቲሑ ዝሰገረሉ ዶላር እዩ። እዚ ስውር ኩናት ኣብ ልዕሌና ብሓያላት ሃገራት ዝተፈብረኸ እዩ። ኣነ ንስኹምን ዕሱባት ኢና፣ ተገዚእና ኢና ወፂና። ስውኣት ኣሕዋትና ጠሊምና፣ ኣሰር ስውኣት ረጊፅና፣ ዕፅምቲ ስውኣት ገዲፍና፣ ብዶላር ንምዕራብን ንደቡብን ፋሕ ኢልና። ጠምዩ ዝወፀ የለን። ጥሜት ናይ ቀትል ደይ ሸብ ዳዕዳዕ ዝበሃል ግን ኣሎ። ርግእ ኢልካ ደይ ምሕሳብ ኣሎ። ንምረትን ቅንጅሕትን ኣብቲ ቦትኡ ኾንካ ዘይምፅዋር ኣሎ። ስለ ዘይተፃወርና መንነት ሓኺኽና ማለት ግን ኣይኮነን። ኣዝሊቕና ኣብቲ ርሱን ኩናት ኣይመከትናን። ሳላቶም ድመኮቱ ግን ኣለና። ክንህሉ ከዓ እንታይ ክንገብር ኣለና? ሓይልና ክነደልድል ኣለና። ኣብ ዲያስፖራ ንቕሓት ሓይልና እዩ። ምትእኽኻብ ፍቕሪ ሓይልና እዩ። ኤርትራዊ መንነት ምዕቃብ ሓይልና እዩ። ኤርትራዊት ሃገር ምኽባር ከዓ ሓይልና እዩ። ነዚ ሓይሊ እዚ ደፈኩስ እንታይ ይመፅእ? ኣውራጃነት፣ ዓዳውነት እውን ኣሎ። ብዓዳውነት ኣንነት ምምፃእ እውን ኣሎ። ኣነ ኣነ ትብል ኣብ እንዳባር ብዓድነት ዲቕ ዝበለ ዕላል ትሰምዕ፣ ኣብ ፌስቡክ ዲቕ ዝበለ ኣውራጃነት ወይ ዓዶነት ከዓ ጉሩበይ ጉሩብካ ትርኢ። ሃይማኖትነት ከዓ ርኢና ኢና፣ ጴንጤቆስጠ ርኢና ኢና። እዚ ከዓ ካብቲ ዓናዊ እዩ። ጠቕሚ ኣለዎ ዶ? ጠቕሚ ዘይኮነ ጉድኣቱ እምበር ኣለዎ። ድሕሪ 20 ዓመት፣ 30 ዓመት ኣውራጃነት ክለዓል ዝተገብረሉ ምኽንያት እንታይ እዩ? ጠንቂ ካብቲ ራብዓይ ወራር እዩ። ራብዓይ ወራር ኣባና ዘይተገብረ ነገር የለን። ኣብ ነንሕድሕድና ከም ንፋለስ ተገይሩ ብኣውራጃነት። እዚ ደንበ ተቃውሞ ደገፍቲ ዝበሃል ኣውራጃነት እዩ ዝበዝሕ። ደቂ ሓደ ዓዲ ክቃወሙ ትሪኦም፣ ደቂ ሓደ ዓዲ ከዓ ደገፍቲ ትብል ትሪኦም። እቲ ሃገር ግን ናይ ኩሉና እዩ። እቲ ኣብቲ ሃገር ዘሎ መንግስቲ ናይ ኩሉና እዩ። እቲ ኣብቲ ሃገር ዘሎ ህዝቢ ናይ ኩሉና እዩ። ኣብ ነንሕድሕድ ግን ብኣውራጃነት ምምቕቓል ተራእዩ። ኣብ ሓደ እንዳ ሓዘን ከይድካ እንኳን ኣብ ሓደ ላይን ኩርሲ ዘለዎ ኮፍ ኣይትብልን ኢኻ። ንይምሰል ክትሕስዉ ትኽእሉ፣ የለን ክትብሉ ትኽእሉ። ዝረኣየ ዓይኒ ግን ኣይሕሱን እዩ። በውራጃነት ሕማቕ ተረኺቡ ክትብል መፂኻ እቲ ባህሊ ከይተርፍሲ እቲ ምትፍናን ሕማም ግን በዚ ሪጋ እዚ ኣውራጃ ኣከለጉዛይ፣ በዚ ሪጋ እዚ ኣውራጃ ሓማሴን፣ በዚ ሪጋ እዚ ከዓ ኣውራጃ ሰራየ። እቶም ካልእ ኣውራጃ ኣይንእትዎም ኢና። እዞም ክልተ ትግርኛ ተዛረብቲ ሰለስተ ኢና ሕጂ ንዛረብ። ስለምንታይ? እንታይ ኣድለየ? ቀሊል ይመስሎ ሰብ ሃገር ይድዕኑ። በዚአን ሃገር ተዓንየ። ዝዓነዋ ሃገራት ርሑቕ ከይከድና ሓንቲ ካብአን ሶማል ኣላ፣ ጎረቤትና። ሃገረ ጀጋን እያ። ሃገረ ተባዓት እያ። ሓንቲ ሃይማኖቶም፣ ሓንቲ ቋንቋኦም። በውራጃነትን ዓድነት ግን ዓንያ። ሶማላውያን ነንሕድሕዲኦም ብቦምባ ይናኸሱ ኣለዉ። በዚ ባዕላቶም ዝሰርሕዎ ኒኩለር እዩ። ቀመማዊ ጋዝ ግን ተሓዊስዎ እዩ። ቀመማዊ ጋዝ ናይ ባዕዲ ተሓዊስዎ። ኣነ ብኸመይ ይበልጥ ካብ ወዲ ሓማሴን? ኣነ ብኸመይ ይበልጥ ካብ ወዲ ሰራየ? ኣነ ብኸመይ ይበልጥ ካብ ወዲ ኣከለጉዛይ? እስኪ ረኣዩ ነገማጢልኩም። ትፈልጡኒ ኸ ካበይ ምዃነይ? ካብ ገጽኩም ዘይፍለ ገጽ ኣለኒ፣ ካብ ርእስኩም ዘይፍለ ርእሲ ኣለኒ። ሽመይ ጥራይ ካባኹም ዝፍለ። መንነተይ ግን ሓደ እዩ ምሳኹም። ሓደ እንከለና ሓያላት፣ እዚኦም ትሪኦም ኣለኹም ከምዚኣ እንተይሮም ሓያላት፣ እዚኦም ከምዚኣ ኢሎም ኣውራጃ፣ ዓድነት፣ ሃይማኖትነት፣ ትሕቲ ሃገራውነት። ጸላኢ እንታይ ገብረና? ከምዚኣ ገይሩ ክምሸና። እዚኦም ኩሎም ድሕር ተደሚሮም ከ ደዓንዎም የለን። ኣዕናዊ ዝበሃል ግን ኣውራጃዊ ማሕበር እዩ። ኩሎም ፈልጥዎ ማለት ኣይኮነን። ንድኹም ሕብረተሰብ ብጎኒ ድኻም ኢኻ ትኣትዎ። ምትእኽኻብ ኣውራጃ ተባሂሉ ይእከብ፣ ሳዕቤን የብሉን እዩ ዝበሃል። ንዝፈልጥ ሳዕቤን ከም ዘለዎ ይፈልጡ እዮም። እቶም ዘይፈልጡ ግን መሳኺን፣ እተን ኣዴታት ክስዕስዓ እንድኸዳ፣ እቶም ኣቦታት ከዓ ክስዕስዑ እዮም ዝኸዱ፣ ክድብሉ እዮም ዝኸዱ። ንዕኡ ዝፈልጥዎ ሰባት ግን ውሑዳት እዮም። እቲ ኬሚካላዊ ጋዝ ኣዕናዊ ምዃኑ ዝፈልጡ ግን ውሑዳት እዮም። ብምስጢር ከዓ እዩ ዝተሓዝ። ምወላ ከዓ ኣለዎ። ሃገር ድዕኑ ተመዊሉ ደኣ እምበር ተማሂሩ ኣይኮነን ሃገር ድዕኑ። ደንቂሩ ደኣ እምበር ነቒሑ ኣይኮነን ሃገር ድዕኑ። ደዓነዋ ሃገር ኣብ ብዙሕ መፅሓፍቲ ኣብ ብዙሓት ሃገራት ኣለዋ። ኣብነት እዩ ሓንቲ ሶማል ኣቕሪበልኩም። ጠቕላላ ከምዚ ሃገር ዝኾና ኣሎ። ደለ ሕድሕድ በውራጃ ምትሕርራድ፣ ሕድሕድ በውራጃ ምቅትታል፣ ሕድሕድ ብሃይማኖት ምምንጣል፣ ሕድሕድ ምንዓቓብ ብዓድነት። መን እዩ እዚ? ካበይ ይመፅእ? ካብቲ ራብዓይ ወራር እዩ ዝውለድ። ኤርትራውያን ብኹናት ኣይተኻእልና። ንምካሕ እንዲና። ደመክሕ ታሪክ ኣለና። በላሕቲ መራሕቲ ኣለውና። በሊሕ ህዝቢ ከ ኣለዋ እታ ሃገር። ዓለም ብኹናት ኣይከኣለታን። ኣብ ዝሓለፈ ካልኣይ መፂኡ ኣይተኻእለን። እንታይ ክግበር ኣሎ? ሁማን ትራፊክ ዓዊለን ዝተዛረባሉ ዓለማት ዘን ሓያላት ዝበሃሉ ባራክ ኦባማ ዝተዛረበሉ ዲክታተር ናይ ኣፍሪቃ ሃገረ ኤርትራ እዩ። ዝኾነ ኤርትራዊ ውፃእ ደገ እዩ ተባሂሉ። ኣብ ሳልሳይ ሃገር ካልኣይ ሃገር እቶ ባዕልና ኣለና። ኢትዮጵያ ኣቲና ኣሜሪካ ኣይመፀትና፣ ሱዳን ኣቲና ኣሜሪካ ኣይመፀትና፣ ሊብያ ኣቲና ኣሜሪካ ኣይመፀትና፣ ኣይመፀትን። ክንወፅእ ግን ባጀት ሰሊዐን እየን። መፂና ኣውራጃዊ ምትፍናን ምቅዋም ዝበሃል መፂኡ። መንግስቲ ሓማሴን ኢልካ ዝረብ እዩ። መንግስቲ እስላም ኢልካ ዝረብ እዩ። ሓቀይ እንደዚ ድሕር ስኽፍ ክብለኩም የብሉን። እቲ ሓቂ እንተወፂኡ ጥራይ ኢና ክንፀሪ ንኽእል። ከምኡ ኢልካ እዩ ዝዝረብ። ከምኡ ግን ኣሎ ድዩ ኤርትራ? ህዝቢ ኤርትራ ዝግዛእ ተሎ ብማዕረ፣ ዝሓለፈሉ ተሎ ብማዕረ። እቲ መንግስቲ ናይ ህዝቢ ኤርትራ ደኣ እምበር ናይ ሓደ ኣውራጃ ዝውክል ኣይኮነን። ጸላኢ ግን እንታይ ይብል? መታን ከታፋንን ናይ ኣውራጃ ክስቶ እዮም እዞም ሓለፍቲ እዚኦም፣ ናይ ኣውራጃ ክስቶ እዮም። ሕሉፍ ሕሉፊቱ እቲ ምንዓዓቕ ኣብ ነንሕድ ክመፅእ፣ እዚኦም ናይ ተንቤን እዮም፣ እዚኦም ናይ ዓድዋ እዮም፣ እዚኦም ናይ ኣኽሱም ኢልካ ከዓ ክትመቃቅሎ። በቲ ሓደ ናይ ሓማሴን ክትብል ትጸንሕ፣ በቲ ሓደ ኸኣ ንዓድዋ ገጽካ ተስግሮ። ንዝፈልጥ ሰብ ይመሃሮ እዩ ጽልኢ ምዃኑ። እታ እዋን ደኣ እሞ ሓማሴን ክትብሎም ጸኒሕካ ንምንታይ ደኣ ንዓድዋ ኣስጊርካዮም ትብሎም? ዝጸልኣካ ሰብ እዩ እዚ ሕጂ። ኣብ ነንሕድሕድካ ምንዓቕ ዝፈጥር። ኣብዚ ደናቑር ሕብረተሰብ እንተልዮም ነንሕድሕዲኦም ይቃተሉ። ኣይኮነን። በውራጃዊ ማሕበርን ዓድን ምትፍናን ጌርካ ነቲ ለዋህን ፈቃርን ሓያል ህዝቢ ኤርትራ ትብትኖ። እሱ እንድሕር ተበቲኑ፣ እታ ሃገር ተበቲና ኣላ። ኤርትራዊ ትበሃል ሃገር ኣይትረኽባን ኢኻ ደሊኻ። ሃገር ዘይብሉ ሕብረተሰብ ከ እንታይ እዩ? ሃመማ እዩ። ሃመማ ክንከውን ዝደሊ ከ መን እዩ? ባዕዲ እዩ። ኣብ ሃገሩ ክኸብርን ክኾርዕን ደልን ሰብ ከኣ ወዲ እታ ዜጋ እዩ። ምኽንያቱ እታ ሃገር ክትህሉ ኣለዋ። እታ ሃገር እንተዘየላ ንሕና የለናን፣ ቅበጹ። ሶማላውያን የለውን፣ ሶማል የላ። ቱርኪ ውእላ፣ ኣሜሪካ ውእላ፣ ካናዳ ውእላ፣ በርካ ዓዲ ሰብ የብላ። ኣበይ ኣለዉ ሰብ? ነንሕድሕዲኦም ይጣፍኡ ኣለዉ። ብምንታይ? በውራጃን ብሃይማኖትን። ኣላሁ ኣክበር፣ ንኣምላኽ ኣኽበር፣ እሶም ኩሎም ሃይማኖቶም። ካልእ ግን ኣብቲ ውሽጦም ሱና ሸዓ ተባሂሎም ይተሓራረዱ ኣለዉ። ሓንቲ እያ ሃይማኖቶም፣ ምስልምና። ኣብ ምስልምና ካልእ ቫይረስ ኣትይዎ ኣሎ። ሓንቲ እያ ቋንቋኦም። ሓንቲ እያ ኸኣ እታ ዓዶም ትበሃል፣ እታ ሃገር ሶማል ትበሃል። ሓያላት እዮም። ሓያላት ግን ክብተኑ ኣለዎም። ኣውራጃውያን ምትእትታው ገይርኩም ፑንትላንድ፣ ሶማሊላንድ ተባሂሎም ይተሓራረዱ። ኣይኮነን። ሓንቲ ኣብነት እየ ክህበኩም። ሃገር ትዓኑ ዶ? እወ። ሰብ ይኸብር ብዘይ ሃገር? ኣይከብርን። ሰብ ህሉ ብዘይ ሃገር? የለን። ስለዚ ነዚ ዕኑድ እዚ ዝጥቀማሉ ክዕንዋ ኒኩለር ዝሰርሓ ዘለዋ ኸኣ ኣውራጃውያን ማሕበራት እየን። ኣብ ኤርትራ ኣውራጃ ሰራየ ሪኦም ትፈልጡ ማሕበር? እስኪ ምናልባት ኣብ ጋሽ ባርካ ተወለድኩም ከበሳ ገለ ኣሎ ሪኢኹም ትፈልጡ? የለን። ንቑሕ ሕብረተሰብ ኣሎ፣ ሃብታም ባህሊ ኣሎ፣ ንግደት ዝበሃል ኣሎ። እንዳ ሚካኤል፣ እንዳ ገብርኤል፣ እንዳ ሩፋኤል ተባሂልካ ትነግድ ኢኻ ኣብ ዓድና፣ ኣብ ዘለዎ ዓዲ። እዚኦም ሰለስተ ኣውራጃ እዚኦም ዝዛረቡ ዘለዉ ደቂ ሓደ ሰብኣይ እዮም። ኩላ እታ ሃገር ደቂ ሓደ ሰብኣይ፣ ከምዚ ብጻይና ክብሎ ዝጸንሐ፣ ኩሎም ደቂ ሓደ ኢና። እንድሕር ርኢኻ ኣብ ሻድሻይ ወለዶ ኩላህና ደቂ ሓወቦታት ኢና። በሊሕ ኣእምሮ ዘለዎ ጥራይ ግን ነዚ ወለዶ እዚ ዝፈልጦ። ደንቆሮን ዕሱብን ግን እንታይ ይገብር? ነዚ ካብ ሃመማ ሓኸለ ተንኮል የውጽእ። ኣበየላ ክፍእቲ የምጽእ። ኣበየላ ሽግር ኢሉ የምጽእ። ሓወይ ሓብተይ እንዳበልና ንሓድር ነበርና፣ ሎሚ ተታፋኒንካ በውራጃ ምሕላፍ ኣብ ጽርግያ መጽኡ። ማሕበር ኣውራጃ ሰራየ ተባሂሉ ኣብ ናይ ኣውራጃ ሰራየ ክኣቱ ይፍቀዶን እዩ ወዲ እከለ ግዛይ። እከለ ግዛይ ገይሩ ነቲ ወዲ ሓማሴን ክእትዎ ይፍቀዶን እዩ። ሓደ ካብቲ ራብዓይ ወራር ምስዓር ኣቢናዮም፣ ሓሙሻይ ወራር ኣዊጆምልና ዘለዉ ባዕዲ እዮም። ምስዓር ኣቢና። ኩሉ ደንበ ተቃውሞ እንተሪኢኹሞ፣ ኩሉ በውራጃ እዩ ዝፍለ ነይሩ። ሓማሴን በዝተፈለ፣ ኣውራጃ እከለ ግዛይ ተፈለ፣ ሰራየ በዝተፈለ፣ ወያነ ከምኡ እንዳለት እያ ትፈልዮም ነይራ፣ ነቶም ክንቃለስ ኢና ዝበሉ። እዚ ካብቶም ሓደገኛታት እዩ፣ እዚ ካብቶም ሓሰውቲ እዩ፣ እዚ ከዓ ደሓን እዩ እንዳልካ ከዓ ንዕኦም ከዓ ምፍልላይ ኣሎ፣ ነንሕድሕዲኦም ምንዓዓቕ ኣሎ። ግን ኣብ 21 ክፍለ ዘመን ሃገረ ሰማእታት፣ ሃገረ ጀጋኑ፣ ሃገረ ሃዋርያ ኣኽላባት ወኻሩ ጻወቱላ ዶ? እንታይ ገዲስኒ እንተኢልና ክጻወቱላ እዮም። ነቲ ዝጋገ ዘሎ ትጋገ ኣለኻ እንተኢልና ግን ኣይጻወቱላን እዮም። ሃገረ ኣናብስ በናብስ ጥራሕ ትመሓደር። ሃገረ ክብርን ፍቕርን ብክብርን ፍቕርን እያ ትነብር። ሕንቅል ሕንቅሊተይ እናተጻወተትም ኢልካ እንተሪኢኻያ ግን ኣብ መጨረሽኡ ሰናቢተይ እዩ ዝብል። ላም ዶ ትወልድ ብዕራይ? ኣብዚ ዘመን እዚ ክትሕሱ ተደሊኻ፣ እቲ ቀደም ቀደም ላም ትወልድ ነይራ፣ ሕጂ ግን ብዕራይ ወልድ እዩ። ምኽንያቱ ፈሪሑ እዩ እቲ ከባቢ። ፈሪሑ ቁሊሕ ቁሊሕ ይብል፣ እንታይ ገደሰኒ ይብል። ንሃገር ክብሉ ሰማእታት ተኸፍሉ እንድሕር ንፈልጥ ኮይና፣ ንሓድነትን ጥምረትን ክንብል ከኣ ሰማእታት ክንክፈል ግድን እዩ። ጽልኢ ይምጻእ፣ ክጸልኣካ ደሊ ኮቦ ይግሃጽ። ብሓቂ ተዛሪብካ ክሓርደካ ድምጻእ ይምጻእ። ሓቂ ሓቂ ንግዚኡ ይቐጥን፣ ኣብ መጨረሽኡ ግን ኣይስበርን። ንግዚኡ ቅበር፣ ተቐበርካያ ግን ብርእሳ እያ ትወጽእ። እዛ ኣውራጃ ዝበሃል እናተዘርበ ሆ እናተባህለ ባንዴራ ተቆኒንክን ትኸዳ ኣዴታት ኣብ መጨረሽኡ ነቶም ሰማእታት ናይ ሳሕል ኒኩለር ትሰርሓሎም ከም ዘለኽን ዘይትፈልጣ ለዋሃት ኣዴታትና ኣለኽን። ፍለጥኦ ግን ብድሕሪት ስኩሪት ኣለዎ። ብድሕሪት ኣዕናዊ ኬሚካል ኣለዎ። ኣዕናዊ ሃገር ድዕኑ። ህዝቢ እንድሕር ተተፋኒኑ ሃገር እዩ ዝዓኑ። ሃገር እንተዓንዩ ኸዓ ሕብረተሰብ የለን። ሃመማ ሼማ ኣለዎ ድዩ? የለን። ህዝቢ ሃገር ተዘይብሉ ኸዓ የለን። ቀያሕቲ ህንዳውያን ኣለዉ ድዮም? የለዉ። ኣሜሪካ እኮ ናቶም እዩ ነይሩ። ኣሜሪካ ኣጽኒታቶም። ገሊኦም ካብ ኣፍሪቃ፣ ገሊኦም ካብ እንግሊዝ፣ ገሊኦም ካብ ካናዳ ኮይኖም ኣሜሪካ ዝብል ሃገር ኣቂሞም። ዋናታቶም ግን ቀያሕቲ ህንዳውያን እዮም። የለዉ። ኣጽኒታቶም እዮም። እዚ እቲ ንሃገር ክጸንቱ ኮይኖም ነንሕድሕድካ እዩ። ኣውራጃ ዝብል ሃመማ እዩ ዝሓስቦ። ድመሽመሸ ሓንጎል እዩ ዝሓስቦ። ብህይወቱ ከሎ ዝሞተ ሕብረተሰብ እዩ ዝሓስቦ። እዚ ከይመውት ኢሉ ብኣውራጃዊ ኣኼባ ዝገብር እዚ በቲ ድኹም ሕብረተሰብ እዩ፣ ብግርህነቱ እዩ እቲ ሕብረተሰብ ከዓ ድኸይድ። እቲ ኒኩለር ግን ካብቶም ጸላእትና ዝበሃል ዝተመወለ እዩ። ነዚ ግን ህዝቢ ኤርትራ ሳዕቤኑ ፈሊጥና ብኣግኡ ክንመሃሮ ይግብኣና። ብኣግኡ ክንዓጽዎ ግብኣና። ክነፍስ ከማን የብሉን። ኣነ ብድመሰየኒ ክሓድር ኣለኒ። ኣከለጉዛይ ድየ፣ ሰራየ ድየ፣ ሓማሴን ድየ፣ ኣብ ድመሰየኒ ክሓድር ኣለኒ ምስ ኣሕዋተይ። እንዳ መን እየ ዝሓድር ኣነ? ኣከለጉዛይ ተኾይነ ኣከለጉዛይ ክደሊ ክሓድር ኣገዲስኒ። ሓንቲ ለይቲ ምስ ኣሕዋተይ ሓዲረ ስሕቕ ሓዲረ ከይድ እንታይ ገደሰኒ? እዚ ዝመጽእ ዘሎ ሕማም ግን ዋላ ዓበይቲ ኣለኹም ዘይትፈልጥዎ ነዚ ሕማም እዚ፣ ዋላ መርሒነት ዘለኹም ትም ኢልኩም እዳውኩም ኣጣሚርኩም ትርእይዎ ኣለኹም። ከቢድ እዩ። ሳዕቤኑ ከቢድ፣ ጉድኣቱ ከቢድ፣ ኣዕናዊ። እናፈለጥኩም ክትዕንዉ ዝተበገስኩም ሓቅኹም ስራሕኹም እዩ። እቶም ከይፈለጥኩም ትኸዱ ዘለኹም ኣቦታት፣ ኣዴታት፣ ኣሕዋት ግን ከቢድ እዩ ሳዕቤኑ። በውራጃ ዝዕልለካ ሰብ ዋላ ኣዴኻ እንተኾነት እንትፈለላ ኣብ ገጽካ። ዋላ ኣዴኻ ትኹን ኣውራጃ ኣውራጃ እዩ። ንዓና ኣየድልየናን። ብሃገር ጥራይ ክንዕልል ኣለና። እዚ ኣውራጃ ዝተገብረ ቅድሚ 5 6 ወርሒ ናይ 3 ዓመት 5 ዓመት ደብዓለ ኣውራጃ ሰራያ ተባሂሉ ቱታ ብሉ ነይሩ። ኣምበስ ንዚ ሓድነት እዚ እንተተዛሪብካ ዓጋመ ኢልና ሄኖክ፣ ዓጋመ ኢልና ሄኖክ። መን እዩ ዓጋመ ኢሉ? መንነት ድህብ ደለ ሄኖክ። ሄኖክ ኣብ ውሽጥና ዓጋመ ኣለዎ እሞ በውራጃ ፈላሊና ኣለዉ። ንቕሓት የድሊ ኣሎ። ሕጂ እውን በዚ ደይኮንኩ በዚ እየ ድህረመሉ። ስርሒት ማሕበር ለማኖ ትግራይ ኣለዎ ውሽጡ፣ ኣዘዝቲ ኣለዎ ውሽጡ፣ ነቲ ኒኩለር ዝዕድጎ ከዓ ውሽጡ ኣለዎ። ደይትፈልጥ እንተለኻ ሳዕቤን ኣውራጃነት ማሕበር ሃገር ምብታን፣ ህዝቢ ንህዝቢ ብኻራን ብሳንጃን ምቅታል። በውራጃ ዝዓነዋ ሃገራት ከዓ ሓንቲ ኣብነት ሂበኩም ኣለኹ። ካልእ ከየብዝሓልኩም ሶማል ኪዱ። ሓንቲ ሃይማኖት ኣላቶም፣ ሓንቲ ቋንቋ ኣላቶም። እንታይ ኮይኖም ጸንቱ ኣለዉ? ኣውራጃዊ ምትእትታው ፑንትላንድ ሶማሊላንድ ተባሂሉ። ንሕና ከዓ ኣከለጉዛይ ሰራየ ሓማሴን ተባሂልና ሰለስተ ተመቒልና። እዚ እንታይ እዩ? ሳዕቤን የብሉን ማሕበር እዩ። እዚ ደኣ እንታይ እዩ? ደሃነጽኩማ ዲጋ ኣይረኣና፣ ደኣለኹሞም ኣቦታት ድኻታት ኣይረኣና፣ ዝነቐጸት ገረብ ዘጥለልኩማ ጎቦ ኣይረኣና። እቶም ዝጥቀሙሉ ካብ 10 ደይበዝሑ 10 ቅርሺ 10 ቅርሺ እንዳዋፁ ብሰለስተ ኣርባዕተ ኣብ ኣካውንት ከፊሎም እቲ ገንዘብ ብኡ ይሰርሕሉ። እሱ ህዝቢ ከዓ ብኡ ገይሩ ናዕቢ ይፈጥር። ይፍቀደኒ ድዩ ክኣቱ ኢለ ሓደ ካብኦም ሲ ኣይፍቀደካን ኢሉና። ዋይ ዓርከይ እንዲኻ እሞ ኣይትፍቀድኒ ሕጊ ናይታ ማሕበር ኢሉ ክሕሱ የለኹን ኣነ። ዋይ ኣይፍቀደካን። እሞ እዚ ኩሉ ብሓንሳእ ውዒልና፣ እዚ ኩሉ ትፍትው ውዒልና፣ እወ እታ ሕጊ ማሕበር ኣይተፍቅድን። እዚ እንታይ እዩ ሕጂ? ንዓይን ንዕኡንስ ብሽጉጥ ኣቃትሉና ኣሎ። እዚ ሕጊ ማሕበር እዚ እንታይ እዩ? ክዓኑ እዩ ዘለዎ። ኣብኡ ትኸይድ ብዘይፍላጥ ኣዕናዊ እዩ። ንሕብረተሰብ ትዓኑ ኣለኻ፣ ሃገር ዘይብልካ ኸዓ። ሃገር ግን ኣቐድም ቅድም። ኣነ ኤሪትራዊ እየ በል። ሕቡን ኤሪትራዊ እየ በል። ብሳላ ሰማእታት ጀጋኑ ዝተዋህበ ክቡር መንነት ኣለኒ በል። ኣዕኑድካ ክድልድል እዩ። እቲ ኒኩለር ዝሰራሕካዮ ባዕልካ ከዓ ንመከላኸሊ ትጥቀመሉ ማለት እዩ። ዓዳውነት እንታይ እዩ? ወዲ ተሰነይ እንተኮይነ፣ ወዲ ጎልጅ ኦም ሓጀር እንተኮይነ፣ ዓዲ መፀውዒ ኢና። ናይ ተሰነይ ዶ ናይ ኣውራጃ ኦም ሓጀር ዶ ወይ ናይ ኣውራጃ መታዕቢቲ ዶ ኢልካ ከዓ እዚ ከዓ ምትፍናን ኣሎ። ካብዚ ሓሶት እዩ። ተሰነይን ኦም ሓጀር መፀዋውዒ ዳ እምበር ደቂ ተሰነይ ኦም ሓጀር ኣብ ሓደ ቅርዓት እዮም ክበልዑ ዘለዎም፣ ወይ ኣብ ሓደ ቅርዓት ክእከብሎም ኣብ ሓደ ቁራዕ ከዓ ክበስሉ ኣለዎም። እዚ እውን ሓደ ካብቲ ኣዕናዊ፣ ካብቲ ብመሰረቱ ዘይድለ። መታዕቢትኻ ተተፀጊሙ ሓግዞ፣ ኣብ ሓጎሱ ክዶ፣ ማሕበር ኣቂምካ ግን ትገብሮ ነገር የለን። ኣዕናዊ። እቶም ካልእ ኸ? ኣነ ወዲ ከበሳ ተሊኸ ንበይነይ ገዲፍኩም ንክትከዱ ከመይ ገይረ ሕወስ? ኣነ ወዲ ዓድኹም ኣይኮንኩን። እሞ ወዲ ከበሳ ደኣ እንታይ ክገብር እዩ? ኣነ ወይ ጭልም ጭልም ክብል ኣብኡ ገዲፈያ ከይድ፣ ዋላ ሰበይቲ ተኾነት፣ ዋላ ጓል ተኾነት፣ ዋላ ወዲ። እዚ እውን ሳዕቤን ኣለዎ፣ ከቢድ ሳዕቤን። ኣፍልጦ ዘለዎ ንረብሑን ንጠቕሙን እዩ። ኣፍልጦ ዘይብሉ ከዓ ክበልዕ ክሰቲ ጥራይ ትኸይድ። ሳዕቤን ከም ዘለዎ ግን ኣቐዲምና ክንነቕሓሉ ግባኣና። ሃይማኖት፣ ሓደ ኣማኒ ሃይማኖት ሰለስተ ነገር። ንኣብነት ኣነ ክርስትያን እንተኮይነ፣ ክርስትያን ክኸውን ሰለስተ ነገር የድልየኒ። ኣፍቃሪ እግዚኣብሔር፣ ኣኽብሮት እግዚኣብሔር፣ ፍርሃት እግዚኣብሔር። ካብዚ ንላዕሊ ሸሞንተ መጠምጠምያ ገይረ ተኸድኩ ክርስትያን ክኸውን ኣይክእልን። ፍርሃት እግዚኣብሔር ተዘይብለይ፣ ፍቕሪ እግዚኣብሔር ተዘይብለይ፣ ኣኽብሮት እግዚኣብሔር ተዘይብለይ ኣነ ክርስትያን ክኸውን የብሉን። ዋላ ኣብዚ መጠምጠምያ ግበር፣ ዋላ ክንዲ ገለ መስቀል ኣብዚ ግበር፣ ንዓይ ኣይጠቕመንን እዩ። ሰለስቲአን ተገይረን ብምስልምና ከዓ ከምኡ። ካብኡ ሓለፈ ተረፈ ንዓ ጴንጠ፣ ንዓ ቆስጠ፣ ንዓ ጀሆባ፣ ንዓ ገለ፣ እዚ እንታይ እዩ? ሕንቅል ሕንቅሊት እዩ። እዚ እውን ሓደ ካብቲ ስትራተጂ ናይ ምዕራባውያን እዩ ዝኸውን። ክትጸድቕ ጽቡቕ ግብሪ ግበር። ጽቡቕ ግብሪ ግበር ክትጸድቕ እንድሕር ደሊኻ። ሃይማኖት ስለ ዝቐየርካ ጽድቂ ዝበሃል የለን። ሃይማኖት ዝቕይር ጽድቂ የለን። 20 ሃይማኖት ቀይራ ኣነ ብኡ ይጸድቕን እየ። ነቲ ሕጊ ናይ እግዚኣብሔር ጥራይ ከኽብሮ ዘለና። ሕጊ እግዚኣብሔር እንተዘየኽቢረ፣ ሎማዓንቲ ጴንጠ ኾን፣ ጽባሕ ጀሆባ፣ ጀሆባ ጸኒሐ፣ ኦርቶዶክስ፣ ኦርቶዶክስ ጸኒሐ፣ ካቶሊክ፣ ካቶሊክ ጸኒሐ፣ ኣስማት እኮ እዩ። እታ መጽሓፍ ግን ሓንቲ እያ። ኣብ ኣተረጓጉማ ግን ደቂ ሰባት ይሃንጹ ዘይኮኑስ ይዓንዉ ማለት እዩ። ጴንጤ ስለ ዝኾንኩ ጸድቕ እየ ድብለኒ ሰብ ተሎ ሓሳዊ እየ ድብሎ ኣነ። ሓሳዊ ኾንካ ብሎ። ሓሳዊ ትበሎ ትብሎ፣ ሓሳዊ እየ ድብሎ። ግን ጴንጤ ስለ ዝኾነ ኣይኮነን ዝጸድቕ። ብሕግታት እግዚኣብሔር ተኾይኑ ግን ክጸድቕ ይኽእል እዩ። ኦርቶዶክስ ስለ ዝኾንኩ እየ ጻድቕ ተይልኒ እውን ሓሳዊ ኢኻ። ሕግታት እግዚኣብሔር ተዘየማሊእካ ኣይትጸድቕን ኢኻ ብኦርቶዶክስ ምዃንካ ጥራይ። ካቶሊክ እውን ከምኡ። ካቶሊክ እውን ሕግታት እግዚኣብሔር ተዘይጌርካ ኣይትጸድቕን ኢኻ። ብካቶሊክ ስለ ዝተጠመቕካ፣ ብጴንጤ ስለ ዝተጠመቕካ፣ ብጀሆባ ስለ ዝተጠመቕካ ክትጸድቕ እየ ድብለኒ ሓሳውን መዳናገርን። ንነብስኻ ኢኻ ኸዓ ትሕስዋ ዘለኻ። ንነብስኻ ኢኻ ተዳናግራ ዘለኻ። ስለዚ ሓሳዊ ኢኻ ንነብስኻ። ብጴንጤ ዝጸድቕ የለን። ጴንጤ እንተኾይኑ ግን ሕግታት እግዚኣብሔር እንተኽቢሩ ጥራሕ ክጸድቕ ይኽእል። ሓድሽ ክዳን ስለ ዝተኸደንኩ ኣነ እንታይ ይኸውን? እንታይ ይኸውን? ኣነ ሓድሽ ሃይማኖት ስለ ዝቐየርኩ ሲ ካልእ ድያ ኣነ ክመስል ኣነ? ኣይኮነን። ሃይማኖት ምቕያር ኣይኮነን ናይ መገዲ ጽድቂ ድእቱ። ሕግታት እግዚኣብሔር ምኽባር እዩ። እዚ እውን ሓደ ካብቲ ኣዕናዊ ንሃገር ዝመጽእ እዩ። ኣዕናዊ ንሃገር ክመጽእ ከሎ ግን ምስሉይነት ዝበሃል ኣሎ። ኦርቶዶክስ ደኣ ከምዚ እንዲልካ ነቲ ሃይማኖት ተናሽዎ። ስም እኮ እዩ ኦርቶዶክስ። ነቲ ሕጊ እግዚኣብሔር ኢኻ ንስኻ ክተኽብሮ ዘለካ። ብሕጊ እግዚኣብሔር ከዓ ሓሲኻ ኣይኮንካን ሰብ ትሰብኽ። ሓሶት ሓይጣት እዩ እንድሕር ድብል ኮይኑ እቲ መጽሓፍ ትሕሱ ኢኻ ዘለኻ። ኣኽብሮ ነቲ ናይ ኣቦኻን ናይ ኣዴኻን ሃይማኖት። እቲ መጽሓፍ ክበካ እዩ ኣቦኻን ኣዴኻን። ሓዞ ንዑ ነቲ ሕጊ እቲ መጽሓፍ ዘሎ። ስለ ዝቐየርካ ኣብ ካልእ ማሕበር ከይድካ ኣይኮንካን ትጸድቕ። ብህይወተይ ከለኹ ጸዲቐ እየ። ንስኻ ትጸድቕን ኣይትጸድቕን እግዚኣብሔር ጥራይ ዝፈርድ። ኣብ ሰማይ ዘሎ እሱ እዩ ዝፈርደካ። እቲ ኣነ ኢሉ ዝምካሕ ከማንሲ ኮንቶ እዩ ድብሎ። ኣነ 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 ጻድቀ ኣነ ጻድቀ እዚ ኮንቶ እዩ ድብላ። እቲ መጽሓፍ ቅዱስ ኣሎ ባዕላቶም። በቲ መጽሓፍ ቅዱስ እንድሕር ክንከይድ ኮይና ግን ኣነ ኣብኡ ኣትየ ትንተና ናይ ሃይማኖት ኣነ ብዙሕ ክትንትን እውን ዓቕሚ የብለይ። ግን ሓደ ካብቲ ኣዕኑድ ኣዕናዊ ንኣብነት ሓብተይ እንድሕር ጴንጤ ኮይና ኣነ እንድሕር ኦርቶዶክስ ኮይነ ኣይ ሓብተይን እያ ንዓይ። ምኽንያቱ ኣይኣመንኩን። ትፈልጥዎ እንዲኹም እዚ ኣይ ሓወይን እዩ። ምኽንያቱ ኣማኒ ኣይኮነን። ትፈልጥዎ ኢኹም እዚ ሓቀይ? ደኣመነ እዮም ጥራይ ሓዎም እሱ ሓወይ ይብሉ። ምኽንያቱ ኣማኒ ንመን እዩ ኣሚኑ? ንፍልስጤም፣ ንእስራኤል፣ ንኤርትራ፣ ንኢትዮጵያ ንመን እዩ ኣሚኑ? ሕጂ ኣማኒ እዩ ዝበሃል ዘሎ። ኣማኒ ንኢየሱስ ክርስቶስ። ንኢየሱስ ክርስቶስ ከ ኦርቶዶክስ ሓራዲ ድዩ? ቀታሊ ድዩ? ኣይኮነን። እዚኣ ግን ሽም እንታይ? ኣማኒ። እዚ እውን ኩሉ ምወላ ኣለዎ። እቶም ከምኡ ኢሎም ዝጉስጉሱ ናቶም ታሪኽ ኣለዎ። ኣይትፍረድ ከይትፍረድ ኣነ ክፈርድ ኣይደልን እየ። ኣነ ሃይማኖተይ እንድሕር ካቶሊክ ነይሩ ካብ ካቶሊክ ንዓ ቀይር ኢሉ ናብ ጴንጤ ዝወስደኒ ሰብ ደላይ ጽቡቐይ ኣይኮነን ንዓይ። ጽናዕ ኣብታ ሃይማኖት ግን ሕግታት እግዚኣብሔር ኣኽብር ተይልኒ ጥራይ እዩ። እዚ ሃይማኖት እዚ ናይ ሓሶት እዩ ተይልኒ መንዳይ ሓቀኛ ስኻ ኸ በየን ዝመጽእ ሃይማኖት እዩ? ንመን ኢኻ ተምልኽ? ንኢየሱስ ክርስቶስ። ንኢየሱስ ክርስቶስ ኣምሊኸ ጻድቀ ይብለኒ። ህኩይ ሃይማኖት እዩ። ኣይጸውምን እየ ይብለካ። ኢየሱስ ጸይምለ ይብለካ። እዚ ህኩይ ዝኾነ ሃይማኖት እዩ። ጸዲቀ ይብለካ። ታዋንካ ጸዲቅካ ዳ እንታይ ስለ ዝገበርካ ጸዲቅካ? ድሕር ኣነ ሕግታት እግዚኣብሔር ንእግዚኣብሔር ዝፈርሕ ተኾይነ፣ ንእግዚኣብሔር ዘኽብር ተኾይነ፣ ካባይ እንታይ ይፈልዮ እሱ? ስለ ዝለፍለፈ፣ ሓድሽ ሃይማኖት ስለ ዝቀየረ ዝፈልዮ የብሉን። ስለዚ ብሕግታት እግዚኣብሔር ንካየድ ኢልካ እንድሕር ኮንካ ፍርሃት እግዚኣብሔር ክህልወካ ኣለዎ፣ ኣኽብሮት እግዚኣብሔር ክህልወካ ኣለዎ። ክብሪ እግዚኣብሔር እንድሕር ዘይብልካ፣ ፍርሃት እግዚኣብሔር እንድሕር ዘይብልካ፣ ፍቕሪ እግዚኣብሔር ተዘይብልካ ነቲ መገዲ ጽድቂ ትበሃል ኣይትረኽቦን። እቲ እግዚኣብሔር ከ መን እዩ? ናይ ኩላህና ኣቦ እዩ። ንእግዚኣብሔር ዝረኣየሎ ድዩ? የለን። ብፍርሃቱ ብሕግታቱ ምስ ንግዛእ ምስ ንምራሕ ግን ኩላህና ማዕረ ምዃንና ኸዓ ናይ ሓባር ፍቕሪ ንወልድ ማለት እዩ። ኣብ ሃይማኖት ነንሕድሕድና ከይንረዳዳእ ግን ሓድሽ ሓድሽ ሃይማኖት የተኣታቱ። እዚ ኒኩለር እዩ። ኣዕናዊ እዩ ንሕብረተሰብ፣ ምትፍናን እዩ ንሕብረተሰብ። ኣነ እቲ ጽኑዕ ዝበሃል ኣብ ሃይማኖቱ ክስየፍ ኣለዎ እዩ ዝብል እቲ መጽሓፍ። ሃይማኖተይ ግን ኣነ ኣይቅይርን፣ መርገጺ ናተይ እዩ። ካልእ ሰብ ከክቅይር እንድሕር ደልዩ ቀይሩ፣ ግን ጸዲቑ ማለት ኣይኮነን። መርገጺ ስለ ዘይብሉ እዩ። ኣብነት ኣነ ህግደፍ ወይ ሞት ብኽሳደይ ተሓረድ ኢለ። ህግደፍ ስነ ሓሳብ እዩ። ሰብ ኣይኮነን ህግደፍ። ሰባት ከይመስልኹም ህግደፍ ኢልኩም ትጻረፎም። ህግደፍ ማለት ስነ ሓሳብ እዩ። ህግደፍ ዝብል ሰብ የለን። ህግደፍ ዝረኣየ ሰብ ሪኢኹም? ህግደፍ ስነ ሓሳብ እዩ። ነዚ ስነ ሓሳብ እዚ ኣነ ክድግፎ መሰል ኣለኒ። ነዚ ስነ ሓሳብ እዚ ኣነ ክቁረጸሉ ብኽሳደይ መሰል ኣለኒ። ምኽንያቱ ነዚ ሓሳብ እዚ ኣነ ንህዝቢ ኤርትራ ዝጠምር እንድሕር ኮይኑ፣ ንህዝቢ ኤርትራ ተፈጥራዊ ጸጋታት ናይቲ ሃገር ማዕረ ዘማቕል እንተኾይኑ፣ ንህዝቢ ኤርትራ ኩሉ ተጠቃሚ ጸጋታት ናይቲ ሃገር ዝገብር እንተኾይኑ፣ እዚ ስነ ሓሳብ እዚ ኣነ ድግፎ። ዋይ ንምንታይ መስዋእቲ ዘይከፍል ኣነ? እዚ እቲ ንቕሓት ዝበሃል። እንድሕር ደስ ኣይበለንን ካልእ ፓርቲ መፂኡ ንኻልእ ፓርቲ ቀይር ዝግድደኒ ሰብ የለና። ነቲ ሓሳብ እዩ ሕጂ። እዚ ሓሳብ እዚ ኣይጠዓመንን ካልእ ሓሳብ ቀይር ኣለኹ። ኣነ ግን ኣነ በምጻኽዎ ለውጢ የለን ኣብ ህይወተይ ኣነ። ስለዚ ካልእ ሓሳብ ስለ ዝቐየርኩ ግን ካልእ ሰብ ኣይኮንኩን። ኣነ ነቲ ካልእ ሓሳብ እየ ተቐቢለ ደኣ እምበር ኣነ ግን ኣነ እየ። ኣነ ጴንጤ ኮይነ፣ ኣነ ኦርቶዶክስ ኮይነ፣ ኣነ ጀሆቫ ኮይነ፣ ኣነ ካቶሊክ ኮይነ ኣነ እየ። ሕጉ ምስ ዘይክብር፣ ምስ ዘየፍቅሮ፣ ምስ ዘየኽብሮ ግን እቲ ጽድቂ ዝበሃል ኣይረኽቦን እዩ። ኣነ ጻድቀ ኢላ ትልፍልፍ ትልፍልፍ ተኾይና ናይ ርእሲ ጉዳይ። ትጸድቕ ዘይክትጸድቕ ምስ ከነፍካ ትፈልጦ ሽዑ ወይ ትፈልጦ እየ። ጽቡቕ ግብሪ ግን ንግበር። ጽቡቕ ግብሪ ንመን እዩ ዝገብር? ንኩሉ ሓወ ይብል። ብሰለስተ ስላሴ ረኣያ ዝተወልደ እስላማይ ይኹን ክርስታናይ ኩላህና ኣሕዋት ኢና። ብመንነት ኣሕዋት፣ ብሃይማኖት ኣሕዋት፣ ኩሉ ብባህሊ ኣሕዋት። እግዚኣብሔር ከዓ ተፋቀሩ እዩ ዝብል። ስለዚ ኣብ ሃይማኖት ምፍላይ እንተመፂኡ ፅልኢ ከዓ መፅእ ኣሎ። ስለዚ ካብ ሕጊ ንወፅእ ኣለና ዶ ሓቀይ? ወፅእ ኣለና ኢና። ካብ ሕጊ ናይ እግዚኣብሔር ከዓ ወፂና ፅልኢ እንተእቲና ከዓ ነቲ ፍርሃት እግዚኣብሔር ንርስዖ ኣለና። ንእግዚኣብሔር ስነቀይሞ ኣለና፣ ኣይንፈርሆን ኢና ዘለና። ተፋቀሩ ኢልና ኣይንፋቀርን ኣለና። ስለዚ ሕጂ ሃይማኖት ምብዛሕ እንታይ ይመፅእ? ፅልኢ። ፅልኢ እንተመፂኡ እንታይ ይመፅእ? ምቅትታል፣ ምትሕርራድ፣ ምንዓቅ መፅእ። ስለዚ ሃገር ተዓኑላ ዶ? እወ። ካብቲ ሰለስተ ዕኑድ ነታ ሃገር ከቕውም ዝኽእል ሰለስቲኡ እዚ ከዓ ነናይ ገዛ ርእሱ ኒኩለር በዓሉ ዝሰርሕ እሞ ኬሚካል ከዓ ካብ ደገ ኣምፂኡ ትወሉ። ኬሚካል ናይ ጴንጤ ንበይኑ እዩ፣ ኬሚካል ጀሆባ ንበይኑ እዩ፣ ኬሚካል ካቶሊክ ንበይኑ እዩ፣ ኬሚካል ኦርቶዶክስ ንበይኑ እዩ። እዚኦም ባዕላቶም ነቲ ዕኑድ ዝሰብርዎ። ሓደ ዓንዲ እንድሕር ዘየለ ሓንኪሳ ኣላ እታ ቢንቶ። ሰለስተ ዕኑድ ግን ንሕና ናብ ገዛ ርእስና ኒኩለር እንድሕር ክንሰርሓሉ ኮይና ተፋቀሩ ኢሉ እግዚኣብሔር ንፋቀር ብሃይማኖትን ብባህልን። ብዓዲ ከዓ ሓቢርኩም ንበሩ ኢልና ሓቢርና ንነብር። ብኣውራጃውን ተሳኒናን ተኻቢርና እንዳ እምበር ንናይ ገዛ ርእስና ኣውራጃ እንዳኸፈልና ሰበይተይ ካብቲ ሓንቲ ኣውራጃ እንተኾነት ተቐይማ ከም ትሓድር እፈልጥ እየ። ኣብቶም ኣሕዋታ ክትከይድ ትደሊ እያ። ኣነ እውን ሰብኣያ ካልእ እንድሕር ኮይነ ኣብ ካልእ ክትከይድ ትደሊ እያ። እዚ እውን ደይ መደይ ኢሉ ብናይ ኒኩለር ናይ ገዛ ርእስና ኬሚካል ግን ናይ ደገ ዘለዎ ሓይሊ ይዓኑ ማለት እዩ። ሰለስቲኡ እዚ ዕኑድ እዚ፣ ሰለስቲኡ ዕኑድ እዚ እንድሕር ዓንዩ ሃገር ኣይትቐውምን እያ። ሃገር የላን። ሃገር እንተዘየለኸ ሕብረተሰብ ናይቲ ሃገር የለን። እንታይ ይኸውን? ፋሕ ፋሕ ብል፣ ጸዓዱ ህንዳውያን ይኸውን፣ ይጸንት ማለት እዩ። ሓቀይ እንዴ? ስለዚ ነፍሲ ወከፍና እቲ ከይበልና ግን እዚ ንዓና ዘይጠቕመና ኣዕናዊ ዝኾነ ባእታ ክንጉሕፎ እዩ ዘለና። ንዕለት 27 ናይ ኣውራጃ ኣከለ ግዛይ ኣሎ ኣብ ስዊዘርላንድ ኣብ ሳንጋለን ዝበሃል። ዕለት ተዘይተጋጊ ኣሎ። ወርሒ 7 ድዩ ገለ ዝሓለፈ ነይሩ መስለኒ፣ ዋላ ተዘይተጋጊ ኣሎ መስለኒ። እዚ እንታይ እዩ? ሓደ ካብቲ ቫይረስ እዩ። ቫይረስ እዩ። ነዚ ቫይረስ እዚ እንተዘይኣሊና እዛ ሃገር ትበሃል ዘላ ሃገረ ጀጋኑ፣ ሃገረ ሃዋርያ ዝኾነት ህዝቢ፣ ሃዋርያ እዮም ሰማእታትና ክንብል ከለና ምእንቲ ሃገርን ህዝብን እዮም። ሃይማኖት ታራ ነገር እዩ ንዕኦም፣ ኣውራጃ ታራ ነገር እዩ ንዕኦም፣ ዓድነት ታራ ነገር እዩ ንዕኦም። ከምዚ ብጻይና ክብሎ ጸንሐ፣ ክልተ ኣሕዋት ኣብ ሓደ መስርዕ እስከ ይተነጋገሩ፣ ምስጢር ሒዞሞ፣ ሓወይ ሓብተይ ከይበሉ፣ ሓብቶም ሓዎም መን ሃገር እያ? ሓደ ኣብነት እዩ ክነግረና ጸኒሑ። ስለዚ ኩሉና ንሕና እዚ ሎሚ ጥራሕ ዘይኮንና ክንዛረበሉ ኣለና፣ ክንዕንዎ ኣለና። ዘይዕኑ ሕብረተሰብ የለን፣ ዘይሃንጽ ሕብረተሰብ እውን የለን። ዘየድልየና ግን ክንጉሕፎ ጥራይ ዘለና፣ ክንዕንዎ ዘለና። ምናልባት ኩላህና የዋሃት ኢና። ኣብ ማሕበር ክንከይድ ከለና ክንበልዕ ክንስዕስዕ ንኸይድ ንኸውን። ማሕበር ግን ብድሕሪት ጠንቅሎ ምስ ወጻኻ ኸውን። ጠንቅሎ። ኣበይ ዓድኻ? ንመውስቦ ድሓተካ ጓል ገለ ብዓድና ከምኡ ሰምዐ መውስቦ እዩ። ኣበይ ዓድኻ ብሎ። እዚ ሕጂ ሓደ ጠንቂ ኸውን። ዓድነት እዩ፣ ዓዳውነት እዚ ሕጂ ደሪኤካ ዘሎ ዝባታ። ካብዚ ኩሉ እዚ ሕማም እዚ ግን ኣብ ኤሪትራ ሓንትን ናይ መጨረሻ እንተደምሲሱ እዩ። ክታበት ወሲድና ኢና ኩላህና። ሳላ መን? ሳላ ንቑሕ ሕብረተሰብና፣ ሳላ ንቑሕ ውድብና። እዚ ዓቢ ክታበት ሽዱሽተ ዞባ እምበር ኣውራጃ ዝበሃል ኣብ ኤሪትራ የብልና። ምትእኽኻብ ኣውራጃ ሰራየን ኣከለ ግዛይ ዝብል ግን ኣብ ፌስቡክ ኣለኩም፣ ዌብሳይት ኣሎ። ናይ ሓማሴን እውን ኣሎ። እዚ ግን ሰለስቲኡ እንታይ ክኸውን ኣሎ? ክዓኑ እዩ ዘሎ። ስለምንታይ? ኣይጠቕመናን ስለ ዝኾነ። ምኽንያቱ እዚ ዕኑድ እዚ ኒኩለር ስለ ዝኾነ፣ እዘን ዕኑድ እዚአን ተፈሪሰን ከዓ ንሕና ከም ሕብረተሰብ ኣብዚ ዓለም ክንነብር ኣይፍቀደና። ነዚአን ከይፈርሳ እንተሓሊናየን ግን እንታይ እዩ? ፍቕሪ እዩ ዝሕልዎ። ክንፋቐር እንድሕር ኮይንና ኣብ ነንሕድሕድና ምክብባር እምበር ኣብ ነንሕድሕድና ምፍልላይ ዝበሃል የለን። ምፍልላይ እንድሕር መፅኡ ምትፍናን መፅእ፣ ምንዓቕ መፅእ፣ ድሕሪኡ ነንሕድሕድካ ምቅታል መፅእ። ሓቀይ እንደ እዚ ፌስቡክ ከምኡ እንዲ ደሎ ዋላ ኣብ ባይታ ከምኡ ኣሎ። እንዳ ድኾነ ዜርካ ይትሓድር ኢኻ ሎም የለን። ሓደ ሓራዲ ኾኑ፣ እቲ ሓደ ፀራፊ፣ እቲ ሓደ ቀላጢ፣ እቲ ሓደ ሓንካሲ ኸውን። ንምንታይ? እዚ ከዓ ዝድብለኩም ዘለኹ እዩ። ነዚ እንተጠፊኡ ኸ እንታይ? ከምታ ናይ ዓድና ክንገብራ ኣለና። ኣበይ ገዛኻ? ወዲ ዓዲ ክስቶ፣ ወዲ ዓዲ ክስቶ ኢልካ ዘይኮንካ ኣብዚ ንመፅኡ ዘሎ ቦራጃ ብዓዲ ተትኾን እውን እኮ ብዓዲ ዝደሓን እዮም እኳ ትብል ኢኻ፣ ትሕግዙ ስድኻታት ገለ መለ የለንካ። ዝተሓገሰት ኣደይ ረኣና፣ ዝተሃንፀ ዲጋ ረኣና፣ ወላ ሓደ ነገር የለን ኣብዚ ናይ ማሕበር እዚ። እዚኦም እንታይ እዮም ኩሎም? ኒኩለር፣ ኩሉ እዚ ኬሚካል ጋዝ እዩ። ውሽጢ ውሽጢ እንዳጎስጎስካ እንዳደወልካ ኬሚካላዊ ጋዝ ትሰድድ፣ ኬሚካላዊ ጋዝ ትሰድድ፣ ኬሚካላዊ ጋዝ ትሰድድ። ዋላ ኣብ ሶሻል ሜድያ ክጋማማዕ ትርኢ፣ ናብቲ ሓደ ከይዱ ዝከታተል፣ እቲ ሓደ ናብቲ ሓደ ይከታተል። ሰብ ኣብ ድጣዕሞ እዩ ክድከታተል። ንቑሕ ሕብረተሰብ ተኮይኑ ኣብ ደስ ዝበሎ ሰብ ክቕየም የብሉ። ኣርዓዶም እንተሎ ላይፍ ኣርዓዶም ምስ ናተይ ኣርእስቲ ካልእ ንስኻ ኣገዳሲ ኣብኡ ከይዱ እንታይ ደፈላለ ኣለኒ? ግዜኻ ኣይጠዓመተካን ምሳይ ምስ ኣርዓዶም ከይዱ። ኣብ ኣርዓዶም ከይድካ ኢለ ኣነ ክጸልኣካ፣ እሱ ኣብ ሄኖክ ከይዱ ክጸልኣካ። ወ እዚ ሓደ ካብቲ ኣውራጃዊ ምትፍናን ወይ ከዓ ደንቆሮ ሃመማ ዝመልኦ ሓንጎሉ ሰብ ይኸውን። ምጻእ ሰብ ኣብ ዝጣዕሞ እዩ። ሎሚ መጻኻን ትማሊ መጻኻን ከም ኣሕዋት ክንተሓታተት ንኽእል። ድሕር ኣዚና ተፋሊጥና ምስ ኣርዓዶም ኣርዒ እንታይ ደኣ ትማሊ ኣተኻን ትማሊ ኣይረኣኹኻን ትብል ትኽእል ኢኻ ከም ሰብ። ንኩሉ ሕብረተሰብ ትቆጻጸር ኣብ ናተይ ኣተኻን ኣብ ናተይ ኣተኻን። እዚ ኣውራጃዊ ሕማም ይበሃል። እዚ እቲ ዝኸፍአ ማለት እዩ። እንታይ ኢኻ ትጥቀመሉ? መጀመርያ ኣብ ሶሻል ሚድያ ቅድም መሰረታዊ ዕላማታት ክህልወካ ኣለዎ። መሰረታዊ ዕላማታትካ እንታይ? ሓፋሽ ይንቃሕ ይወደብ እንድሕር ኮንካ ክተንቅሕ ክትክእል ዘይኮንካ ቅድም ንስኻ ክትነቅሕ ኣለካ። ክትውድብ ክትክእል ተኾንካ ቅድም ውድብ ክትከውን ኣለካ። ክትዓጥቕ ተኾንካ ቅድም ዕጡቕ ክትከውን ኣለካ ንስኻ ሃገራዊ ንቕሓት። ካብኡ ሓለፈ ተረፈ ንሽም ንጌፅ ንቢዝነስ ኢልካ ሶሻል ሚድያ ኣይክፈትን። ኣነ ንርእሰይ ዘይኮንኩ ንዓኹም ክኸውን ብቕዓት የብለይ። ምሳኹም ክዛረብ እውን ብቕዓት የብለይ። ብቕዓተይ ቅድም ኣነ ዓቕመይ ከበርክት ኣለኒ። ዓቕመይ ኣፍልጦ ክህልወኒ ኣለዎ። ዓቕመይ ተበግሶ ክህልወኒ ኣለዎ። እቲ ዕላማታት ከዓ ንፁር ክኾን ኣለዎ። ተሓጋጊዝካ ምንባር፣ ተፋቒርካ ምንባር፣ ተሓላሊኻ ምንባር፣ እዚ እቲ ዝጠዓመ ኢለ ነዚአን ክኣምን ኣለኒ። ካብኡ ሓለፈ ተረፈ ግን እዚ ስቕ ኢልካ ዘይከውን ምትፍናን ናይ ደገ ምትእትታው ዘለዎ ኩሉ ህዝቢ ኤርትራ ንዓይ ብዘይ ቀልዓለም ጸላም ዓይነ እዩ ንዓይ። ግን ክጥዕመኒ ንዓይ እምበር ንዓኹም ክጥዕመኩም ኢለ ከም ዘይሓስቦ ኸ እመኑ። እዚ ክጸድቕ ኢለ ግን ኣይገብሮን እያ። እንተፍቂረኩም ከም ተፍቅሩኒ ስለ ዝፈልጥ እየ። እንተኽቢረኩም ከም ተኽብሩኒ ስለ ዝፈልጥ እየ። እንተሓልየልኩም ከም እንተሓልዩለይ ስለ ዝፈልጥ እየ። ንጽድቂ ንፍርሒ ኢለ ኣይኮንኩን። ኩሉ ህዝቢ ኤርትራ ኣብ ሓደ ክጥመር ኣለዎ። ኩሉ ህዝቢ ኤርትራ ብዘይ ፈላላይ ክፋቐር ኣለዎ። እሱ ስለ ዝኾነ ሓይልና ጎይቶት ናይ ኤርትራ ንኾነሉ ሰዓትን ዕለትን ኣኺሉ እዩ። ጌም ሓሰውቲ ኣኺሉ ተወዲኡ። ኦቨር። ሓሰውቲ፣ መላኻዕቲ፣ ጠላማት፣ ካሕዳማት ኣብቅዑ። ዕሱባት ኣብቅዑ። 20 ይሃልዉ፣ 50፣ 60 ሃልዉ፣ 80፣ 90 ሃልዉ የለን። ምኽንያቱ እቲ ሱር ናይ ሓሶት ተበቲኹ። እቲ ሱር ናይ ጥልመት ተበቲኹ። እቲ ሱር ናይ ክሕደት ተበቲኹ። እቲ ሱር ናይ ዕስቡነት ተበቲኹ እዩ። ነዚ እንድሕር ተበቲኹ ኸዓ ሱራ ዘይብላ ገረብ ነቒፃ እያ ትጓሓፍ። ሱሮም ከዓ ነቒፁ ተጓሒፉ እዩ። ኩሎም ሓሰውትን መጣቓዓትን መዳኸርትን game is over። ከምቲ ናይ ስርዓት ትግራይ ከምኡ ከዓ ሓሰውቲ ናትና ኣብቂዖም እዮም። ንቕሓት ግን ክህልወና ኣለዎ። ንቕሓት መሰረታዊ መበገሲ ህይወት ናይ ደቂ ሰባት። ንቕሓት ዘይብሉ ሕብረተሰብ ክነብር ኣይፍቀዶን እዩ ብዛ ዓለም። ኣብ ነንሕድሕዱ ምትፍናን ይእቱ እሞ ነንሕድሕዱ ኢኻ ይዓኑ። ከይንዓኑ ግን ንቕሓትና ክብ ክብል ኣለዎ። ንቕሓትና ዓቢ ክኸውን ኣለዎ፣ ሰፊሕ ክኸውን ኣለዎ። ሕድሕዳዊ ምትሕልላይ። ኣብዚ ቴሌፎነይ ብዘይ ትምክሕቲ ሃገራውያን ዝበሃሉ ልዕሊ 10,000 መሰጅ ኣለኒ። ትምክሕቲ ከይመስለኩም። እንታይ እዚ ጉዳይ፣ እንታይ እዚ ጉዳይ ናይ ኦባማ፣ ባዚ ናይ ኣብይ ተዛረቦ እስያስ፣ እንታይ እዚ ጉዳይ ናይ ዓሰብ፣ እንታይ እዚ ጉዳይ ምድማር ዝበሃል ዘሎ? ነዚ ደይንፈልጥ፣ ነዚ ደይንሓስብ። ገሊኦም ፈሊጦም እዮም ዝመስለኒ ነይሩ። ተረኣኻስ ለካ ዋላ ሓንቲ እባ እዩ ዘይብሉ፣ ባኮ ዝኾነ ርእሲ ሒዝና ንኸይድ ዘለና። ኣብዚ ፌስቡክ ክንዕልል ዲና ንመፅእ ዘለና? ኣብ ሶሻል ሚድያ ሕክያ ድዩ ዝደሎ? 5 ዓመት 4 ዓመት ብሓንሳእ ድኸድና ደየለ ንቕሓት። እዋ ንኽጫረቕ ኢሉ መስለካስ ናይ ብሓቁ ኦሮማይ ሃገር ተሸይጣ፣ ኦሮማይ ሃገር ሂብዎ ሓላፊ ንዑ፣ ኦሮማይ ዓሰብ ብናፃ ሂብዎ ን50 ዓመት። ኣበይ ነርካ? ኣበይ ኮንካ? መን ኢኸ ድህብ? ንመን ኢኸ ዝወሃብ? ንቕሓት መሰረታዊ ህይወት ናይ ሕብረተሰብ እዩ። ነዊሕ እሞ ንጠምት ከይበፃሕና ኣይንቕመጥን ኢና። ርግእ እሞ ንበል ጠስሚ ከይኮና ኣይንቕመጥን ኢና። ዝረግአ ፀባ ጠስሚ እዩ ዘውፅእ። ዓቕልን ትዕግስትን ዝገበረ ከዓ ከይተዓወተ ኣይቅመጥን እዩ። ሓደ ኣብነት መሪሕ ውድብ ህዝባዊ ግንባር ኣብ ፅንኩር ኩነታት ተዳሂሉ ዶ ይፈልጥ? ክወግሕ ይብል። ክንዕወት ኢና እምበር ክንሰዓር ኢና ደይብል። ሻድሻይ ወራር ጠፋእና እንዳበላ ኩላ እኮ ከይዳ፣ ኩላ ከይዳ፣ ኩላ እኮ ከይዳ ጠንጢናቶ። እታ ተረፈት እያ ግን ኣብቲ መትከላ ነቒፃ ግን ደሚቓ ወፂኣ። ትማሊ እውን እዚ መንግስትና 6 ወርሒ ተሪፍዎ፣ 10 ወርሒ ተሪፍዎ ክረዓኒ ህዝባዊ ግንባር የላን፣ ከምዚ ህዝባዊ ግንባር ዝብሉ ከ ኣለዉ እኮ እዮም ኣብዚ። እዚ እኮ ኣለዉ እዮም ኣዕሩኽና፣ ኣሕዋትና እኮ ዝብሉ እዮም ኣብዚ ከባቢ። ህዝባዊ ግንባር እዚ ወላ ሓንቲ የለን። እንታይ ስልካ እዚ ፅርግያ ዶ ዲጋ መስተይ ግማል ክኾነና? እዚ እኮ ነይሩ ዶ ሓቂ? ግን ህዝባዊ ግንባር ይሰርሕ ይፍንጥሕ፣ ውድብ ይሰርሕ ውድብ ከዓ ፍንጥሕ፣ ስርዓት ይሰርሕ ስርዓት ይፍንጥሕ፣ ንሓሶታት ብሓቂ ይፍንጥሕ፣ ንፀላም ብሓቂ ብብርሃን ከዓ ይምርሽ። ብህዝባዊ ግንባር ዝጠራጠር ሰብ ኣለና ድዩ ኤርትራዊ? ኣበየናይ ደረጃ ኢና ዘለና? ሃገር ኣብ 50ታት ክትቁረን ተባሂሉ 100,000 ሰማእታት ከፊልና። እምቢ ንባርነት እወ ንናፅነት ኢልና 99.8 ዶ ኣየድመፅናን እዩ? እዛ ቁንጮ ጭፍራ ከመይ ገይራ ብኣዲስ ኣበባ ኣትያ ኣይትፈልጡን ዲኹም? እሳ እኮ ኣብ ትግራይ እያ ደቂሳ ክትተርፍ ሓሲባ ነይሩ ወይ ግን ዝሓሰቦ ዝገብር ዝተለሞ ዝገብር ውድብ ግን ኣለና። መሪሕ ውድብ ህዝባዊ ግንባር ናይ 100 ዓመት ዝሓስብ። የዕበኻያ ክልበያ እንከስካ ግን መሸም ከዓ የዕቢናዮም ከዓ ንኺሶምና ዘሚቶምና ህዝብና ፋሕፋሕ ኣቢሎሞ። ግድን ክህሉ ኣለዎ ስርዓት እዚ። ብፀሎት ኣይኮንካን ግን ተኣልዩ፣ ኣብራካ ዓፂፍካ ኣይኮንካን ተኣልዩ፣ ተማሃሊልካ ምስ ሓያላት ኮንካን ከይተኣልዩ። ንስኻ ሓያል ክትከውን ኣለካ፣ ንስኻ በሊሕ ክትከውን ኣለካ። ኢትዮጵያ ምስ ሱዳን ብኸሰላ ኮይና እያ ክትከፍት ትጎይ ነይራ። እሱ ናይ ጭፍራ ሓሳብ እሱ እዩ። ዓቕሞም እያ እሳ፣ ካልእ ዓቕሚ የብሎም። ምስ ቀጠር ምስ ሱዳን ተማሻጢራ ነተን ተዋህቦን ኣፅዋር ከይዶም ብኸሰላ ከይዶም ርኢኹሞም እዮም ሱዳናውያን። ስጋዕ ከሰላ ከይዶም ሓሊፎም ስጋዕ ዶብ ሕዱድ ስጋዕ 14 13 ሓሊፎም ከይዶም። ሓስ ንኹሽ ፍል ኣስመራ፣ ሓስ ንኹሽ ፍል ተሰነይ። ወን መዓስ በየን ነታ ኬላ ናትና መዓድ እዮም ተሪኦማ ሱዳናውያን ኣይቀርብዋን። ተኣዚዞም ግን ስጋዕታ ኬላ በፂሖም እዮም። ብጥራጦም ግን ኣይሰሓቐን መንግስቲ ኤርትራ። ምሽ ከምቲ ናቶም ሸበድበድ ክብል ታንኪ ከልዕል ብዶብ ዝነበረ ታንኪ ወታደር ኣምፂኻ ንዶብ ሱዳን ከምዚ ጌርካ ከተጠምተን ታንክታትና ዋላ ሱዳናዊ እሞ ዋላ ሙት ኤርትራዊ ኣሎ ከማን ኣይቀርባን። ፈልጥ እዩ። እዚ እቲ ውድብ። ውድብካ የኹርዓካ፣ ውድብካ ከዓ የሰውደካ እዩ። ዘኹርዕ ውድብ ኣለና። ንዓለም ሸራዕራዕ ኣቢሉ ሽንቲ ደሺና ኣብ መደቀሲኦም። መሪሕ ውድብ ህዝባዊ ግንባር ንመጨረሻ ከም ሃዋርያ ዝሰርዖ ኣነ ናይ ውልቀይ ክኸውን ይኽእል እዩ፣ ድፍረት ክኸውን ይኽእል እዩ። ንዓይ ግን ከምኡ እዩ። ሰራሓ ተኣምር እዩ። ኣብ ጸላም ዝበርህ፣ ኣብ ጽንኩር ኩነታት ድሕይል እዩ። ዓሰብ ተሸጣ፣ መን እዩ ዓሰብ ዝሸጣ? ትጥቀመሉ፣ እዎ ክጥቀሙሉ እዮም። ኣይሕለፈልኩም። እቶም ከምኡ ኢልኩም ትዛረቡ፣ እቶም ዝፈልጠጥኩም ደብረ ዘይቲ ከይድኩም ክትሕነቑ እንዲኹም። እቶም ዘይፈለጥኩም እወ ግን ሓሊፍልና እዩ ሕጂ። ወደብና ንጃፓን ነካርዮ፣ ንኢትዮጵያ ነካርያ፣ ንፊልስጤም ነካርያ፣ ናትና ወደብ እዩ። ምስ ኢትዮጵያ ከዓ ዝምድና ስለ ዝገበርና ኣብ ሰዓት እዚ ኢትዮጵያ ብሕጋዊ መሰረት ትካረየላ። ትካረየላ። ኣይሕለፈልኩም ዝበሃል የለን። ፈትልን መርፍእን ሰቂሉ ኣላጊቡ ናጽነት ኣምጺኡ ልእላውነት ደዓቀበ መንግስቲ ሕጂ ሓሊፉ ይብሎ። ክትቅረጽ ተደሊኻ ደብረ ዘይቲ ከድካ ተቐረጽ። ቢልዮናት ዶላራት ንዓመት ክትከፍለና ኢትዮጵያ። ሕጊ እዩ። ብሽርክነት ዝምድና ከዓ ምስኦም ክንገብር ኢና። ናይ ንግዲ ልውውጥ ክንገብር ኢና። ናይ ህዝቢ ርክክብ ክንገብር ኢና። ኣብተን 7 ዓመት ዓይንና ዝረኣናሉ እኮ ሰሪሕና ኢና ምስኦም። ምስ ተጋሩ ሰሪሕና፣ ምስ ኣምሓሩ ሰሪሕና፣ ምስ ኦሮሞ ሰሪሕና እኮ ኢና። እዚኣ ዘይኮነት እያ ትዓቅብ። ወደብና እውን ሰሪሑ፣ ዋላ 30 ካብ ሚእቲ ሰሪሑ። ብበጣሕ ገንዘብ ተፃዒኑ እዩ። ሸውዓተ ዕብየት፣ ሸሞንተ ዕብየት ዝበሃል ነበረ፣ ሽዑ ዓለም ደስጋኣ ኩናት ዝወልዐቶ። ሕጂ እውን በፂሕናዮ። ናቕፋ ዶላር ኤሮ ተቐይሩ። ፍተዉ ኣይትፍተዉ፣ ፅልኡ ኣይትፅልኡ፣ እቶም ነዚ ትፀልኡ ተቃወምቲ ምሁራት ኢና፣ ፍልስጤም ኢና ዶ ከምዚ ኢና ኢልኩም ዶ ኣብ ኢትዮጵያ ኮይድኩም ኣኼባ ትገብሩ፣ ገለ መለ ትገብሩ። ምሁር ዝበሃል ኣብ USR ስርሑ፣ ኣብ ካናዳ ስርሑ፣ ኣብ ካሊፎርኒያ መሃሩ። ካብ ናትኩም ትምህርቲ ኣብ ሳሕል ዘሎ ተጋዳላይ በዓል ትዕግስቲ እሱ እዩ ዘዋፃና ንዓና። ትምህርትኹም ንዓኹም ንቆልዓ ሰበይትኹም፣ ሓሰትኩም ንዓኹም ንጅባኹምን። ውድብ ህዝባዊ ግንባር ሃገር ሰሪሑ ሕጂ እውን ሃገር ይዕቅብ ኣሎ። ኣብኡ ክሰግድ ከምልኽ መሰለ እዩ ንዓይ። ኣብዚ ስነ ሓሳብ እዚ ኣነ ድጉፍ እየ። ዓሰብ ኣካሪዎ ከካርያ እዩ ወረኻን ስዑዲ ተኻርያ ኢልኩም ዳ ዘይትዛረቡ። ስዑዲ ተኻርያ ኣቶላ ከምኡ ኢልኩም ዳ ዘይትዕጉርጉር። ን50 ዓመት ተኻርያ ኣቶላ እስኪ እንታይ ትብሉ? ሕጂ እውን ኢትዮጵያ እዎ ፅቡቕ። ሕጂ እውን ካልኦት ሃገራት ተመፅአን ጃፓን እዎ ክትካረያ። ሚልዮናት ዶላራት ግን ኣታዊ ኣለና ካብ ወደብና። ክትቅረፅ ዘለኻ ኣብዚ ሕጂ ወዲ ደብረ ዘይቲ ኹን ኣብ ደብረ ዘይቲ ከድካ ማጨሎት ተሓፂብካ እንተዘይጠቐመካ ገመድ ሓኒቕካ ኣብ ኣባ ጉርሙኻ ከድካ ተኸኽ። ኣይሕለፈልኩም። ንመዋእል ብደይ ደሞዝ ክሰርሑ ደሊኹም ሓለፍትና? ንመዋእል ከይሓለፎ ክነብር ደሊኹም ህዝብና? ኣይሕለፈልኩም። እዚ ዓይነት እዩ። እቶም ዘይፈለጥኩም ፍለጡ። እቶም እናፈለጥኩም ትጋገዩ ዘለኹም እንኮ ምርጫ ኣላትኩም። ሕጂ እውን ደብረ ዘይቲ የላን፣ መቐለ ከድካ ሸለው፣ ደብረ ዘይቲ ተወዲኡ። እዞም ለንቀነ ከድኩም ዝቐነኹም ምሁራት ኣዲስ ኣበባ ከዓ ንዓኹም ሓንቲ መዓልቲ ኣርእስቲ ሒዘልኩም ክመፅእ እየ። ናትኩም ትምህርቲ ድስቲ ኩስኩስቲ እዩ። ካብ ኤ ስጋዕ ዜድ ከዓ ኩሉ ህይወትኩም ከዓ ኣብ ገገፅኩም ክንልጥፈልኩም ኢና። መን ኢኹም ንስኹም፣ ንሕና መን ኢና ክነላልየኩም ኢና። መሓመድኩም ዋላ ሃይለኹም ዋላ ገሊኹም። ኣነ ዩኒቨርሲቲ መምህር እየ፣ ኣነ ካምፓኒ መርሕ እየ፣ ኣነ ዳይሬክተር እየ፣ ኣነ ሞኒተር እየ። ንዓና ንኤሪትራውያን መን እዩ መራሒና ንፈልጥ ኢና። ክዳን ዘይብሉ ካብ ካራባታ ባዴላ ገይሩ ዝኸይድ መራሒ ኣለና። ዲጋ እናሰርሐ ሃገር ዘመሓድር ኣለና። ኣቦ ውድብ መሪሕነት ህዝባዊ ግንባር ኣለውና። ኣብ ዲጋ ኣለዉ፣ ኣብ ቢሻ ኣለዉ፣ ጽርግያ ኣለዉ፣ ኣብኡ የለውን ህዝባዊ ግንባር። ሃዋርያ መናፍስቲ ኣብ ኩሉ ኣለዉ። እመኑ ኣይትእመኑ፣ ፈቲኹም ከይፈተኹም ክትቀሕሙ ኣለኩም። መናፍስቲ ህዝባዊ ግንባር ክሰርሕ ተደልዩ ይሰርሕ፣ ከፍርስ ተደልዩ ከዓ ፍርስ። ንጸላኣዩ ንህቢ፣ ንፈታዊኡ ኸ ነቢ። ሕጂ እውን ምስዚ ሕጂ ዘሎ ናይ መንግስቲ ኢትዮጵያ ኢድን ጓንትን ክንከውን ኢና ኢሉ ምሽ መንግስትና? እወ። ነዚ ኣይተውሓጠልኩምን፣ ገመድ ሓኒቕኩም ኣብ ዓዲ ግራት ከይድኩም ሸለው። ንስኻትኩም ኣውራጃታት ተተኣታትዉ ኣየድልየናን። ህዝብታት ተመቃቕሉ ኣይንምቀልን። ህዝብና ኣብዚ ንቑሕ ክንከውን ኣለና። ውዱባት ክንከውን ኣለና። ንሕና ጎይቶት ኢና ኣብ ሰዓት እዚ፣ ጎይቶት። ነንነብረለን ዓዲ መርኣይወን። ጸሊም ኢኻ፣ ኣፍሪቃዊ ኢኻ፣ ብሽም ኢኻ ጸሊም ተባሂልካ፣ ልክዕ ኢኻ እስኻ ወዲ ጓንገዳ፣ ወዲ ኮንጎ ኢኻ። ከም ኣይትሓስብ ኣይትድምር እዩ ዝመስሎ። ኣይትሓስብ ኣይትድምር እዩ ዝመስሎ። ምኽንያቱ እስኻ ኤርትራዊ ኣየገድሶም፣ ንጸሊም ጥራሕ። ንሕና ግን ኮኾብ ናይ ኣፍሪቃ ምዃንና ፈትዮም ከይፈተው ኣብራኾም ክዓጽዮም ኣብ ቅድሜና። ግን ሓድነትና ምስ ነትርር፣ ልእላውነትና ምስ ነኽብር፣ ፈተውቲ ሃገርና ምስ ንኸውን ጎይተት ኮይንና ኢና። ድሕሪ ደጊም ድኽነት ቶባ፣ ድሕሪ ደጊም ሽግር ኣብቅዕ እዩ። ኣብቅዕ እዩ። ንትምክሕቲ ኢለ ነቢ ኣይኮንኩን፣ ሃዋርያ ኣይኮንኩን፣ ግን ኣብቅዕ እዩ። ድሕሪ ሕጂ ሽግር ኤርትራዊ ኣብቅዕ እዩ። ንዓድና ንምለሰሉ ኣይነውሕን ኢለኩም፣ ሕጂ እውን ኣኺሉ እዩ ሰዓቱ። ተወዲኡ። ኣኺሉ፣ ኣኺሉ። ኣነ ኣብዚ ዲጋ እንዳማተይ ካብ ድኹዐት፣ ጨዃሮ ሒዘ ሕቖይ ካብ ድጉዘዝ ጉንዲ ካብ ዝስከም ኣብ ኤሪትራ ከይደ ኣነ ምስ ህዝበይ ሰላምን ፍቕርን ገይረ ዓቕመይ እቶተይ ሒዘ ምእታው ይመርጽ ንዓይ። ኩሉ ሰብ ከዓ ከምኡ መረጽ። 16 ሰዓት ሰሪሓ ናይ ጋዝ ዘይትኸፍል ኣላ፣ ንፈልጥ ኢና፣ ኩላህና ንፋለጥ ኢና። 16 ሰዓት ትጎይ ንኽትነብር፣ 16 ሰዓት ዝተረፍ 6 ሰዓት ሰሪሐ ኣብ ኤርትራ ነብር እያ። ከረምቲ ሓሪሰ ሓጋይ ድቅስ ሓጊ ነብር እያ ምንባር እዩ። እዚ ካብ ዓደይ ስለ ዘሎ ሃብታም ዝኾነ ዓዲ ኣለና፣ ሃብታማት ኢና። ግን ሃብታማት ከዓ ሃብትና እንታይ እዩ? ሓይልና ፍቕሪ እንድዩ። ፍቕርና ከይጎድም ኣውራጃውነት ዝበሃል ማሕበር በሎ ተብትሉ ክጠፍእ ኣለዎ፣ ክዓኑ ኣለዎ፣ ካብ ስሩ ክሕከኽ ኣለዎ። ሃይማኖትነት ዝበሃል ምትእትታው ጠቕላላ ክንዕንዎ ኣለና። ዓዳውነት ዝበሃል ምትፍናን ጠቕላላ ክንዕንዎ ኣለና። ስለዚ ሓደራኹም፣ ሓደራኹም ኩሉና ኤርትራውያን ማዕረ ከም ስና ኣድጊ ሃገር ብፅሓና ክንፋቐር ክንክእል ኣለና፣ ክንተሓላለኽ ክንክእል ኣለና። እዚ እንተዘይጌርና እዘን ሓያላት ዝበሃላ ከይተፃወታልና ኣይጥቀማን። ስለዚ ከይጥቀማልና እንታይ ክንገብር ኣለና? ልእላውነትና ክነኽብር እንድሕር ኮይንና ኣውራጃውያን ዝበሃል ማሕበር ይኹን ዋላ ጎረቤት ፀበል ዝበሃል ክተርፍ ኣሎ። ሃይማኖት ንዮ በሎ፣ ዓዳዊ ንዮ በሎ። ንሕና ዓዲ ፍቕሪ፣ ዓዲ ሰላም፣ ዓዲ ክብረት ኢና ዓቢና እሞ ንኸደሉ ሰዓት ስለ ዝኣኸለኻ ለታይ ተለዓሊ ንዓድኽየ፣ ለታይ ተለዓሊ ንዓድኽየ። ኣብቲ ወረቐትኩም ኩላኹም ፈሪምኩም ኣለኹም፣ ኩላኹም ኣብዚ ዘለኹም ኣሎ። ሰላም ኣብ ዝኾነሉ ዓድኻ፣ ዓድኻ ክትምለስ ኢኻ። ኣብኡ ኣሎ ዘይትፈልጥዎ ኩላም ክንኣቱ ከለና ትፍረም። ኤሪትራ ሰላም ኮይና። ሰላም ዘሎ ሃገር እንታይ እዩ? ኩላና ኣብ ዘለና ረፉጂ ኣሳይለም ድሓተትና ንዓድና። እቶም ኤሪትራውያን ኢልኩም ወረቐት ወሲድኩም ዘለኹም ደቂ ተንቤን ከዓ ኣበይ ከም ትኣትዉ ሽዑ ነራኽበና ክብለኩም ደሊና ኢሎም ምሸት ኣርእስትና እዚኣ እያ። ስለዚ ንንቃሕ፣ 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 ንንቃሕ። በለካ ለኸዓካ ወረ ወዲ ወረ ኣብዚ ፌስቡክ ደው ይበል። ደው ርግእ ክንብል ኣለና። ትማሊ እኮ የደጋፊ ነይረ ሎም ተቃዊሙ ከምኡ ክበሃል ኢሳያስ ከም ስለ ዝበለ ናይ መን ተቃዋሚ ኢኻ ነርካ? ናይ መን ደጋፊ? ኣቱም ሰብ ኣበይ ናይ ደረጃ ኢና ዘለና? ትማሊ ተቃዋሚ ነይረ ኣነ ከም ደጋፊ ኣነስ ኣበይ ኢና ዘለና እኮ እየ ዝገርም። ኣበይ ኢና ዘለና? ኢማጂን ሕሰቡ፣ ንሕሰብ። ንውድብ ህዝባዊ ግንባር እንድሕር ዘይትፈልጥ ነቦኻን ነዴኻን እውን ኣይትፈልጥን ኢኻ። ኣቱም ሰብ ኤርትራዊ ዝብል መንነት እውን የብልካ። ሪሊ እየ ክነግረኩም ኣነ። ንመሪሕ ውድብ ህዝባዊ ግንባር መን ምዃኑ ዘይፈልጥ ኤርትራዊ ምዃኑ እውን ኣይፈልጥን። ኣቦና ኣዲኑ እውን ኣይፈልጥን። ሰርሓ ቅያ፣ ሰርሓ ታሪክ፣ ሰርሓ ተኣምር። ፍተው ጽሎ ኣብ ኢትዮጵያ ሓድሽ መንግስቲ ተተኺሉ ኣሎ። ወሓጥዎ ኣይትወሓጥዎ እቶም ጸላእቲ፣ እቶም ፈተውቲ ከዓ ክንፈልጦ ኣለና። ስለዚ ኩልና ክንፈልጦ ዝግብኣና እቲ ዘይነቕሐ ነቲ ዝነቕሐ ምኽሪ ክልግሰሉ ኣለዎ። እቲ ዝነቕሐ ነቲ ዘይነቕሐ። እቶም ኩላኹም ኣብዚ ንዓይ ሓቲትኩም ዘለኹም ብሕፅር ዝበለ ጉዳይ ዓሰብ ንኤሪትራውያን ኣካሪና የለና ንኢትዮጵያውያን ዶላራት ክንሓፍሰሉ ኢና። መሰልና እዩ፣ ግቡእና እዩ፣ ሰውን ግቡኦም እዩ ብሕጊ። ኦኬ፣ ኣብይ ኣሕመድ ክተመሓድረና ኢኻ። ስራሕ ኣብ ንጅምረሉ ናይ መን ስራሕ እዩ? ናይ ኣፍሪቃ ኹን ናይ ሽርክነት ኢትዮጵያን ኤርትራን ኹን። ሻው ኣብይ ኣሕመድ ንሃገር ኤርትራ ከመሓድራ እዩ ፕረዚደንት ክኾና እዩ ዝበለ የለን። ከምኡ ኢልካ ትሓስብ ዘለኻ ሓንጎልካ መዓራሪ ቀይር። በዝን በዝን ከዓ ፅፍዕዎ ገፅኩም። ሓደ ሓደ ግዜ ዘይርዳእኩም ሰባት ኣለኹም። ፅፍዕዎ። ኣነ መን እየ? ጫዕ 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 ኣብሎ። ሃገረ ኤርትራ ናይ ኤርትራውያን ዝኾነ ይኹን ሃገር ካልእ ክመርሓን ከመሓድራን ኣይክእልን። ተደሚርና ኢና ክንድመር ኢና ሓደ ህዝቢ ኢና። እወ ብፍቕሪ እንድሕር ኮይኑ ሓደ ህዝቢ ጎረባብትና እዩ። ክደግመልኩም ሕጂ ኢትዮጵያ ጎረቤትና እያ። ብሰላምን ፍቕርን ምሳና ክሰርሑ ንሕና ምስኦም ክንሰርሕ ካብ የመን ንሳቶም ጎረቤትና ከም የመን ማለት እዩ፣ ከም ሱዳን፣ ከም ጅቡቲ። ምስ ኣሜሪካውያን ግን ኣሕዋት ኣይኮንና። ብጉርብትና ኣሕዋት እንድሕር ኮይና ብመንነት ኣሕዋት ግን ኣይኮንና። እሶም ኢትዮጵያውያን መንነት ኣሎ፣ ንሕና ኸ ኤሪትራውያን መንነት ኣሎ። ብመንነት ኣሕዋት ኣይኮንና፣ ብጉርብትና ኣሕዋት ኢና። ምስ ሱዳን ኣሕዋት ኢና። ሰላም ገይሩ ዝነብር ሕብረተሰብ ጉርብትና ኣሕዋት ኢኻ ትበሃል። ስለዚ ነዚ ዘይተዋሓጠልኩም እንተለኹም ኣነ ዘጸልልኹም ዘለዉ ሕልፍ ሕልፍ እዩ ትማሊ ዝገርመኩም። ካብ ትኣምኖም ሃገራውያን ገለ ትብሲ ክስቶ ተኣሲሩ፣ ክስቶ ተፈቲሑ፣ ክስቶ ተፈቲሓ፣ ክስቶ ተፈቲሑ፣ ክስቶ ከምዚ ኮይኑ፣ ክስቶ እኮ ከምዚ ኢሉ ርኢኻ፣ ከምዚ ኢሉ ተዛሪቡ፣ ኢሳያስ ከምዚ። ኢማጂን፣ ኢማጂን፣ ሕሰቡ። ዋታ ሰብ ሰብ ክበሃል ተኮይኑ እኮ ሓንጎሉ ከመዛዝን ኣለዎ። ሓንጎሉ ክኣምን ኣለዎ። ናይ ወረን በለካን ለኽዓካን ወረን ወዲ ወረን ክንከውን ኣበይ ኣሎ ደኣ እቶም ኣቦታትና ተኣምር ዝሰርሑ? ሓሙሽተ ሓያላት ጸለምቲ ኮኾብ ናይ ኣፍሪቃ ተባሂሎም ዝዕነዉ መንግስቲ እኮ እዮም እዚኦም። በብእብረ ሃይለ ስላሴ፣ ደርጊ፣ መለስ ዕውር ዓይኑ ድሕሪኡ መፅዩ። ሕጂ ከዓ ምስ ሓደ ከዓ ዝምድና ጀሚርና ኣለና። ለባም እንተኾይኑ ናይ ደገ ሓይሊ ከይኣመነ እንተነይሩ ምሳና ብፍቕርን ሰላምን ክነብር እዩ። ዓሻ ተኾይኑ ከዓ ከምዛ ናይ ማሕበር ለማኖ ትግራይ ደርሆስ ምስ በምዑት ደቃ ትፃወት ዝበሃል ኣሎ። መራሕቲ ትግራይ ብህዝቢ ትግራይ ተፃዊቶም። ሕጂ እንታይ ይበሃል ኣሎ ኣብ ትግራይ? ክነግረኩም ዶ እንታይ ይበሃል ኣሎ? ነዛብእ ኣሕሊፎም ሂቦምና መራሕትና። መን እዮም እቶም ኣዛብእ? እቶም እዱግ ኢሎም ዝቐትልዎም ዝነበሩ። ኦሮሞ ኣድጊ ተባሂሉ ብትግራዋይ ተቐቲሉ እዩ። ኣምሓራይ ኣድጊ ተባሂሉ ብትግራዋይ ተቐቲሉ እዩ። ሕጂ ነዛብእ ገዲፎምና ከድሎ መራሕትና። ምስ ኤሪትራውያን ኣሕዋትና ከዓ ኣባኢሶምና፣ ግን ንሶም ኣይጭኩንልናን እዮም። ወደይ ንጭክን። ተመን ግን ኩሉ ግዜ እንድሕር ዝነኽሰካ ኮይኑ ርእሱ ትበትሮ ኢኻ። ክንደይ መዓልቲ ዳ ክትንከስ? ኣሕዋትና ክኾን እንተኾይኖም ባህሪ ናትና ክሕዙ ኣለዎም። ሕጊ ናትና ከኽብሩ ኣለዎም። ክብሪ ናትና ክህልዎም ኣለዎ። ክነኽብሮም እንተኾይኖም። ደየኽብሩና እንተኾይኖም ከዓ ኣይነኽብሮምን ኢና። ስለዚ ኮምፕሊትሊ ኣብ ትግራይ እውን ኩነታት ተቐያይሩ። ሰላማዊ ሰልፊ ግበሩ ኢሎም እዞም ኩሎም መራሕቲ ካድራት ገብሩ ዝኾነ ጠጠው ኢሉ ኣሎ ንግዚኡ። ገብሩ ድዮም ኣይገብሩን ኣላሁ ኣዕለም፣ ግን ኣብ ትግራይ ሓደ ሓድሽ ህይወት ተፈጢሩ ኣሎ። ክሳብ ሕጂ እውን እቲ ስርዓት ከም ተቐየረ ኣይፈለጡን ጸኒሖም። እቲ ስርዓት ከም ተቐየረ ግን ፈሊጦም። ስርዓት ተቐይሩ ሕጂ እንታይ ኮይኑ? Game is over ኮይኑ። ስለዚ ምስዚ ሓድሽ ዘሎ መንግስትነት ሓድሽ ሽርክነት ምዕባለ ናይ ክልቲኤን ሃገራት ተጀሚሩ ኣሎ፣ ተፈራሪምና እውን ኣለና። ካብኡ ሓለፈ ተረፈ ግን እዚ ሕንቅል ሕንቅሊተይ ንገለ የዋሃት ኣዴታት ንገለ የዋሃት ኣሕዋት ተስሕትዎም ዘለኹም ተጠንቀቑ። እቶም ትስሕቱ ዘለኹም ከዓ ንቕሑ። እቶም ትሓቱ ዘለኹም ከዓ ትሓትዎ ከዓ ክንደይ መዓልቲ ክንሓትት ክንደይ መዓልቲ ግን ኤርትራዊ እንድሕር ኮይኑ መጀመርያ እንታይ ክገብር ኣለዎ? መሰረታዊ ዓወቱ ኣብ ዕላማኻ ምጽናዕ እዩ። ኣነ ኣባል ህዝባዊ ግንባር እየ እንተኢለ እሾኽ ትምጻእ ናፓል ኣባል ህዝባዊ ግንባር ስጋዕ መስዋእቲ። እሱ ዝገበሮ ቅዱስ፣ እሱ ዝበደሎ ቅዱስ ኢልና ክንኣምን ኣለና። እዚ እዩ እቲ ዓወት ዝበሃል። ኣነ ንእስያስ ጸልየዮ ሕጂ ተቃዋሚ ኮይነ ዳውን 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 ዋ ቅኒ ኢልካ እሱራት ክፍትሑ ኣለዎም። መን? ናይ እንዳ መን እሱራት? እንታይ ገይሮም ተኣሲሮም? እንታይ ስለ ዝገበሩ ሕጂ ክፍትሑ? ንሕሰብ። ገለገለ ሰባት ናይ ደገ ኣለኹም ዝደፍኡኹም፣ ቆልዑት ዕድሜኹም ግን ዝድፍኡ ኣለኹም ብደገ። ከምዚ ባበል፣ ከምዚ ኢልካ ባውፅእ፣ ከምዚ ባበል፣ ከምዚ ኢልካ ባውፅእ ዝብልኹም ኣለዉ። ግን ኣይጠቕሙኹምን እዮም። ድሓር ፅባሕ ንጎ በዚ ኣይሕነቕልኩም። ምሕናቕ ኣሎ። ስለዚ ኩላህና ርጉኣት መንፈስ ክህልወና በዛ ኣጋጣሚ፣ ጽኑዓት ሰብ መትከል ክንከውን በዛ ኣጋጣሚ ነፍሲ ወከፍ ኤርትራዊ ኩላዎ በፈቱ። ስለዚ ሰማእታትና ንፍቕሪ ሓሊፎም፣ ሰማእታትና ንኽብሪ ሓሊፎም፣ ሰማእታትና ንሓድነትና ሓሊፎም፣ ሰማእታትና ንልእላውነትና ሓሊፎም። ስለዚ ክብርን ሞጎስን ንዕኦም ይኹን። ስንኩላትና እውን ምንኣስ ሰማእታትናን እሞ ክብርን ሞሳን ሓበንን ይሰማዓዮም። ወትሩ ንመን? ዓወት ንመንግስትን ህዝብን ኤርትራ። ወትሩ ዓወት ንመንግስትን ህዝብን ኤርትራ። ስለዚ ሓንቲ ሙዚቃ ገይረ ከፋንወኩም እየ። የቐንየለይ። ኦኬ። ሕራይ። ሓዳሽ ደርፊያ መርከብ እዩ ሰዲድልኩም ዘሎ። መቸም መርከብ ኣስገዶም ብደርፊ ወናም ደርፊ ዜማታት ናብኣ ከስግረኩም። ሰላም፣ ሰላም፣ ሰላም ሰላማዊ ሰላማዊ ሰላም ሰላማዊ ሰላም ሰላም ሰላማዊ ሰላማዊ ቀለም ዝዝናሩ ንኡስና መርሃዊ ንጉስ ጽባሕ መንእሰይ ጸራዊ ሰላማዊ ኣንቅሕ ወዲ ቅያና ዝጸዊ ኣታ ኣንቅሕ ወዲ ቅያና ዝጸዊ። ሕዘል ሕቆፍ ተረከብ ሰላምካ ሕርስ ዓቕሊ ሳምካ ወዓልካ ብታኳ ዕግብቲ ሊባን ረህዋ ምናት ሓድሽ ማና ባሊጋ በዓልካ ባሊጋ በዓልካ ባሊጋ በዓልካ። ሰላም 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 ሰላማዊ ቀለም ዝዝናሩ ንኡስና ግርማዊ ሓኪም ኢኻ ቁስሊ ትማል ሓዊ ሰድራ ማሰሉ ጽጌ ናይ መርዓዊ። ወዲ ስልጡን ሓፋሽ ናይ ታሪኽ መሃር ትርጉም ዓቕሊ ዘስተምሃረ ገዛ ዕቑድ ጉማታት ዘህበና ፋዋዳ ካብ ጉዳ ማህደር ዘራገፈ ቃና ኣድኻ ምስ ወፈረ ባይታ ኻኸናድ ኣነ ኣይተሓጸብኩ ዕናኻ ኸሰብ ድልድል ኮይና ኢና ንስኻ ክትመርሕ እታ ወቤ ሰላም ተረከቦም እታ ወቤ ሰላም እታ ተረከቦም። ወዲ ሃንዳ ሰላም ንስብካ ኩርዓሉ ንመድረኻት ዓለም ሩካነ ዝሰሉ ሽረረኻ ፍልጠት ዝለል ከፍለሉ ኣባባይላ ዳስካ ኣባባይላ ዳስካ ሓምታይ ኣሎ ባዕሉ። ሰላም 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 ሰላማዊ ቀለም ዝዝናሩ ንኡስና መርሃዊ ሰላም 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 ሰላማዊ ንጉስ ጽባሕ ኢኻ መንእሰይ ጸላዊ ንጉስ ጽባሕ ኢኻ መንእሰይ ጸላዊ። ወዲ ሃንዳ ሰላም ንስብካ ኩርዓሉ ንመድረኻት ዓለም ሩካነ ዝሰሉ ሽረረኻ ፍልጠት ዝለል ከፍለሉ ኣባባይላ ዳስካ ኣባባይላ ዳስካ ሓምታይ ኣሎ ባዕሉ። ሰላም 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 ሰላማዊ ቀለም ዝዝናሩ ንኡስና መርሃዊ ሰላም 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 ሰላማዊ ንጉስ ጽባሕ ኢኻ መንእሰይ ጸላዊ።